ኢኻ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝኸበረ ስም ኣሎካ የሱስ። ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ሃሌሉያ ኢየሱሰይ፣ ስምካ ሃሌሉያ፣ ካብ ኩሉ ዝበለጸ ስምካ ሃሌሉያ፣ እጽውዖ ኣለኹ ሃሌሉያ። ኦ ሃሌሉያ፣ ሃሌሉያ። ስምካ ዘንበርክኽ ሓይሊ ኣለዎ፣ ስምካ ዘናግር ስልጣን ኣለዎ፣ ስምካ ዘንበርክኽ ሓይሊ ኣለዎ፣ ስምካ፣ ስምካ ዝፍውስ፣ ዝፍውስ ሓይሊ ኣለዎ። ስለዚ ፍተው ፍተው ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ሃሌሉያ። ስለዚ ሃሌሉያ። ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ሃሌሉያ። ስምካ ኢየሱሰይ ሃሌሉያ። ስምካ ኢየሱሰይ ሃሌሉያ። ካብ መዓር ይጥዕም ኢየሱሰይ ሃሌሉያ። ኦ ሃሌሉያ። ሃሌሉያ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምስ ጸዋዕኩ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምስ ጸዋዕኩ ይሕደስ እዩ ሓይለይ። እቲ ዝረውየሉ ምንጪ ዓይኒ ማየ። ስለዚ እየ መመሊሰ ዝብለካ ኢየሱስ። ጽኑዕ ግንቢ ኢኻ መልሕቕ ናይ ህይወተይ። ስለዚ እየ ደጋጊመ ዝብለካ ኢየሱስ። ኦ ኩሉ ግዜ እባርኾ ንስምካ። ኩሉ ግዜ፣ ሃሌሉያ፣ እባርኾ ንስምካ። ኦ ኩሉ ግዜ እባርኾ ንስምካ። ኦ ኩሉ ግዜ ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ። ዕቤትካ እናረኹ ስልጣንካ ሓይልኻ እናረኹ ክብርኻ እናረኹ ግርማኻ እናረኹ ስልጣንካ እናረኹ። ሃሌሉያ፣ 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 ኦ፣ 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 ሃሌሉያ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝሰልጠነ ስም ኣሎካ የሱስ። ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ሃሌሉያ። እሰይ የሱስ፣ ሃሌሉያ። ኣምሊኽካዮ ዘይምኖ፣ ሃሌሉያ። ኣመስጊንካዮ ዘይጽገብ፣ ሃሌሉያ። ሃሌሉያ፣ ሃሌሉያ። ስሙ ህይወትና እዩ፣ ሃሌሉያ። ስሙ በረኸትና እዩ፣ ሃሌሉያ። ስሙ ተስፋና እዩ፣ ሃሌሉያ። ስሙ መድሓኒት እዩ፣ ሃሌሉያ። ሃሌሉያ። እሰይ የሱስ፣ ሃሌሉያ። ኣሜን፣ ሃሌሉያ። ስሙ ይባረኽ እዚ ጎይታ፣ ሃሌሉያ። ሃሌሉያ። ስምካ ይባረኽ ኢየሱሰይ፣ ሃሌሉያ። ስሙ ይባረኽ፣ ሃሌሉያ። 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 ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣሜን። ሃሌሉያ። ሃሌሉያ። ካብ ስም ኩሉ ዝበለጸ ስም ናይ ኢየሱስ እዩ። ሃሌሉያ። ኣሜን። ናይ ኢየሱስ ስም ካብ ኩሉ ስም ዝበለጸ እዩ። ሃሌሉያ። ኦ፣ ስምካ ይባረኽ። ሃሌሉያ። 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 ተባረክ ኢየሱስ። ሃሌሉያ። ተባረክ ኢየሱስ። ተባረክ ኢየሱስ። ሃሌሉያ። ሃሌሉያ። ካብ ኩሉ ነገር እናኸወለ፣ ሃሌሉያ፣ ኣብዚ ዘብጽሓና እግዚኣብሔር፣ ሃሌሉያ፣ ሕጂ እውን ክንዝምረሉ ኢና። ሃሌሉያ። ውድቀትና ዝምነዩ፣ ሃሌሉያ፣ ዝምነዩ፣ ሃሌሉያ፣ ኣይኮነሎምን፣ ኣይሰልጠሎምን። ሃሌሉያ። ንሱ በይኑ፣ ሃሌሉያ፣ እኹል እዩ። ሃሌሉያ። ኦ፣ ሃሌሉያ። ሰይ ኢየሱስ። እስከ እልልታ ዘለዎ፣ ጣቕዒት ዘለዎ፣ ሃሌሉያ። ኢየሱስ። ሃሌሉያ። ካብቶም ውድቀተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣክናፍካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ዓይንኻ ጌርካ ከሊልካኒ፣ ኣብ ጽላል ኣክናፍካ እውን ሰዊርካኒ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ። ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ብኡ ክብሪ ይኹኖ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ብኡ ክብሪ ይኹኖ እግዚኣብሔር እንታይ ይሰኣኖ። እግዚኣብሔር እንታይ ይሰኣኖ። እግዚኣብሔር፣ ሃሌሉያ። እግዚኣብሔር እንታይ ይሰኣኖ። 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 ሃሌሉያ። ኢየሱስ። ካብቶም ውድቀተይ ዝደልዩ ጸላተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ዓይንኻ ጌርካ ከሊልካኒ፣ ኣብ ጽላል ኣክናፍካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣክናፍካ እውን ሰዊርካኒ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ሃሌሉያ! ኢየሱስ ጎይታ እዩ። ሃሌሉያ! ኢየሱስ ጎይታ እዩ። ሃሌሉያ! ጸላእትና እናሕፈረ፣ ሃሌሉያ! ጸላእትና እናዋረደ፣ ሃሌሉያ! ኣብዚ ኣብጺሑና ኣሎ። ሃሌሉያ! ኣባይ ዝገበረ፣ እግዚኣብሔር ኣባይ ዝገበረ፣ ንሰላሙ ኣባይ ዝገበረ፣ እግዚኣብሔር ኣባይ ዝገበረ፣ ንምሕረቱ፣ ንምሕረቱ ኣባይ ዝገበረ፣ እግዚኣብሔር ኣባይ ዝገበረ፣ ንሰላሙ፣ ንሰላሙ ኣባይ ዝገበረ፣ እግዚኣብሔር ኣባይ ዝገበረ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ። ሃሌሉያ! ሃሌሉያ! ኦ ኢየሱስ፣ ሃሌሉያ! ኢየሱስ ክርስቶስ ጎይታ እዩ። ሃሌሉያ! እግዚኣብሔር፣ ሃሌሉያ! ምሳና ተዘይነብር ኣበይ ምሃለና ኣሕዋተይ? ኣበይ ከ ምነበርና? ረድኤቱ፣ ጸግኡ፣ ሃሌሉያ፣ ሃለውኡ፣ ሃሌሉያ፣ ካብ ብዙሕ ነገር እናኸወለ እናሃለወ ኣብዚ ብጺሕና ኣሎ። ኢየሱስ ክርስቶስ ጎይታ እዩ። ኩሉ ተገይሩለይ፣ ንኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? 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 ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? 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 እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። እቲ ህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ኣምላኸይ፣ ኣምላኸይ፣ ገናይ ጽቡቐይ፣ ኣምላኸይ፣ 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 ፈታው ሰናየይ፣ ኣምላኸይ፣ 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 ገናይ ጽቡቐይ፣ ኣምላኸይ፣ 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 ፈታው ሰናየይ። እስኪ ብሽብሸባ ይሸብሸበሉ ነዚ ጎይታ። ሃሌሉያ! ሰይ! ሃሌሉያ! እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ ይነብረኒ ኣሎ። ሰላም ተኸቢበ እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ። ዓወት ተኸቢበ የንብረኒ ኣሎ። ሰላም ተኸቢበ ኣምላኸይ፣ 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 ደላይ ጽቡቐይ ኣምላኸይ፣ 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 ፈታው ሰናየይ ኣምላኸይ፣ ኣምላኸይ፣ ደላይ ጽቡቐይ ኣምላኸይ፣ ሃሌሉያ፣ ፈታው ሰናየይ ኣምላኸይ፣ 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 ደላይ ጽቡቐይ ኣምላኸይ፣ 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 ፈታው ሰናየይ። ሃሌሉያ፣ ሃሌሉያ። ኢየሱስ ሃሌሉያ፣ ረዳኢና ኢየሱስ ሃሌሉያ፣ ደጋፊና ኢየሱስ ሃሌሉያ፣ ሃሌሉያ። ኣብዚ ኣብጺሕካና ኢኻ፣ ተመስገን፣ ሃሌሉያ፣ ተመስገን ኢየሱስ፣ ሃሌሉያ። ካብቶም ውድቀተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ሃሌሉያ። ኢየሱስ። ሃሌሉያ። ሃሌሉያ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ። ከሰስተይሲ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣክናፍካ እውን ሰዊርካኒ። ተመስገን ኣምላኸይ፣ ተመስገን የሱሰይ። ውይ፣ ሃሌሉያ። ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ሃሌሉያ። ሃሌሉያ። እስከ ነቲ ሃሌሉያ ካብ ኩሉ ክፉእ እናሃለወ ኣብዚ ዘብጽሓና እግዚኣብሔር ብዕልልታን ብጣቕዒትን ነቲ ዝግብኦ እግዚኣብሔር ሃሌሉያ ክብሪ ክንህቦ ኢና። ሃሌሉያ። ኢየሱስ ጎይታ እዩ። እስኪ ንኣምላኽና ክብሪ ክንህቦ ኢና። እስኪ ነመስግኖ ብቓላትና ጌርና፣ ጎይታ ተመስገን ንበሎ እስኪ። ሃሌሉያ፣ ሃሌሉያ፣ ሃሌሉያ። ካብ ክንደይ እንዳውፀ ብርግጽ እግዚኣብሔር ኣብዚ ዘብጽሓና፣ ከምዚ ዝገበረልና ኣምላኽ። እስኪ ነዚ ኣምላኽ እዚ ኣመስግንዎ ኣሕዋተይ። ኣንደበትኩም ከፊትኩም ብቓላትኩም ጌርኩም ንጎይታ ኣመስግንዎ። ሃሌሉያ፣ ሃሌሉያ። እግዚኣብሔር ተመስገን በልዎ እስኪ። ሃሌሉያ። ልዕሊ ኩሉ ክኸብር ዝግብኦ፣ ልዕሊ ኩሉ ክምስገን ዝግብኦ ኣምላኽ። ሃሌሉያ። በላይ በሰማይ ዙፋኑ ላይ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን። እስኪ ከምኡ በልዎ ኣሕዋተይ። ንጎይታ ከምኡ በልዎ እስኪ። ኣመስግንዎ፣ ኣእዳውኩም ኣልዒልኩም ንጎይታ ክብሪ ሃብዎ። ሃሌሉያ። ክብር በላይ በሰማይ ዙፋኑ ላይ፣ በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር። ሃሌሉያ። ክብር፣ ክብር ይሁን፣ ክብር በላይ በሰማይ ዙፋኑ ላይ፣ በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር። ኢየሱስ ጎይታ እዩ። ክብሪ ንዕኡ ይኹን ኣሕዋተይ። ሃሌሉያ። እስኪ ስለ ተተወለድናላ ሃገርና ስለ ኤርትራ ድማ ክንጽሊ ኢና። ኣእዳውና ኣልዒልና እንተኽኢልና ኩላትና እስኪ ንጸልየላ። እግዚኣብሔር በዚ ሰዓት እዚ ክባርኻ፣ ምድርና ክባርኽ፣ ህዝብና ክባርኽ፣ እግዚኣብሔር ምሕረቱ ነታ ምድሪ ክገብር፣ ንህዝቢ ኣምላኽ ክረድእ፣ እግዚኣብሔር ንጭኑቓት ክረድእ፣ ፍትሒ ከውፅእ፣ ካብ ገጹ ፍትሒ ክወጻላ። ሃሌሉያ። እግዚኣብሔር ኣምላኽና በዚ ሰዓት እዚ ንጽሊ ኣለና። ስለ ኤርትራ ንጽሊ ኣለና፣ ስለ ምድርና ንጽሊ ኣለና፣ ስለ ስለ ሃገርና ንጽሊ ኣለና፣ ስለ ህዝብና ንጽሊ ኣለና እግዚኣብሔር። ስለ ዝተዋረደ ህዝቢ እግዚኣብሔር ንልምነካ ኣለና። በዚ ሰዓት እዚ እግዚኣብሔር ኣምላኸይ፣ ውርደት ህዝብና ሰሚዕካ እግዚኣብሔር ኣምላኸይ፣ ኣብ ምድርና ክትወርድ እግዚኣብሔር ኣምላኸይ፣ ሎማዓንቲ ብሽም የሱስ ንጽሊ ኣለና። ኣምላኸይ እግዚኣብሔር፣ ናይቲ እተዋረደ ህዝቢ እግዚኣብሔር ኣምላኸይ፣ ውርደት ካብ ምድርና፣ ውርደት ካብ ህዝብና ከተልዕል እግዚኣብሔር፣ ኢድካ ኣብቲ ምድሪ ክትዝርጋሕ እግዚኣብሔር፣ ሎማዓንቲ ንጽሊ ኣለና እግዚኣብሔር ኣምላኸይ። ናይ ሕዙናት እግዚኣብሔር ኣምላኸይ፣ ውርደቶም ከተልዕል፣ ሽግሮም ከተልዕል፣ ጭንቀቶም ከተልዕል እግዚኣብሔር፣ በዚ ሰዓት እዚ ንኤርትራ ክትበጽሕ እግዚኣብሔር ንጽሊ ኣለና እግዚኣብሔር ኣምላኸይ። ንነፍሲ ወከፍ ምሕረትካ ክትገብረሉ፣ ንመራሕትና እግዚኣብሔር፣ ንህዝብና እግዚኣብሔር፣ ንምድርና እግዚኣብሔር ክትፍውስ ሎማዓንቲ ብሽም የሱስ ንጽሊ ኣለና። ኣምላኸይ እግዚኣብሔር፣ ጸላኢ ዘቐመጦ ኩሉ ካብቲ ምድሪ ክለዓል፣ ብቑሉ ናይ ጸላኢ ክምሖ ብኢየሱስ ክርስቶስ ስም ንጽሊ ኣለና። የስ እግዚኣብሔር፣ እዚ ስለ ትገብሮ ተመስገን፣ ስለ ዝሰማዕካና ተመስገን። ምድርና እግዚኣብሔር ፈውሲ ስለ ዝኾነላ፣ ምድርና እግዚኣብሔር ምሕረት ስለ ዝኾነላ፣ ኣብ ምድርና ብኽብርኻ ስለ ትግለጽ፣ ኣብ ምድርና ንስኻ ስለ ትረአ፣ ንስኻ ስለ ትሰርሕ፣ ወንጌልካ ስለ ዝሰርሕ፣ ኣምላኸይ እግዚኣብሔር ይባርኸካ ኣለኹ። ጎይታ ነመስግነካ ኣለና። ስለ ዝሰማዕካና ተመስገን። ስለ ዓለምና ድማ ንጽሊ ኣለና። ስለ ካናዳ ንጽሊ ኣለና። ስለ ኣሜሪካ ንጽሊ ኣለና። ስለ ኢትዮጵያ፣ ስለ ሱዳን ንጽሊ ኣለና። ስለ ኣፍሪቃ፣ ስለ ኩሉ ኣህጉራት ዓለም ንጽሊ ኣለና። ኣምላኸይ እግዚኣብሔር ምሕረት ክትገብር፣ ረድኤትካ እግዚኣብሔር ኣብዚ ዓለም እዚ ክኸውን፣ ሎሚ ብምሕረት ንዓለምና ክትምለሳ፣ ብምሕረት እግዚኣብሔር ክትድንግጸልና፣ መከራ ካብዚ ዓለም እዚ ክርሕቕ፣ ውርደት ክርሕቕ፣ ሽግር ክርሕቕ፣ ፍርሒ ክርሕቕ፣ ኣምላኸይ እግዚኣብሔር ሎሚ ንጽሊ ኣለና። እዚ ስለ ዝገበርካ ኸኣ ተመስገን። ካናዳ ትፈወስ፣ ምድራ ይፈወስ፣ ህዝባ ይፈወስ። እግዚኣብሔር ሕሙማት ኣብዚ ዓለም እዚ ይፈወሱ፣ ዝተጨነቑ ይፈወሱ። እግዚኣብሔር ፈራሓት እግዚኣብሔር ትብዓት ይልበሱ። እግዚኣብሔር እዚ ስለ ዝገበርካ ተመስገን። የስ ጎይታ፣ ከምኡ ስለ ዝገበርካ ንባርኸካ ኣለና። ስምካ ልዕል ነብሎ ኣለና። ንስኻ ኣብ ዘለኣለም ኣይተለወጥካን። ከም ቀደምካ ኢኻ እግዚኣብሔር። ንባርኸካ ኣለና። ብሽም ተፍቅሮ ወድኻ የሱስ ክርስቶስ። ኣሜን። ኢየሱስ ጎይታ እዩ። ጎይታ ይባረኽ። እግዚኣብሔር ይመስገን። ብሩኻት፣ እንቋዕ ናብ ቤት እግዚኣብሔር ብሰላም መጻኹም። እዚ ካልኣይ ሽፍቲ ናይ ጴንኤል ቤተ ክርስቲያን ኣገልግሎት እዩ። ስለዚ ኩሉ ግዜ ምሸት ከምዚ ሰዓት እዚ እቲ ካልኣይ እብረ ፕሮግራም እነካይደሉ ሰዓት እዩ። ስለዚ ናብዚ ካልኣይ እብረ ኣገልግሎት እንቋዕ ብሰላም መጻና። እግዚኣብሔር እንቋዕ ምሕረቱ ኣብዚሑልናስ ብሰላም ክንረአ እግዚኣብሔር እንቋዕ ገበረና። ክብሪ ንስሙ ይኹን። እንቋዕ ብሰላም መጻኹም። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣጋይሽ እንተ ደኣ ኣለኹም፣ ዌልካም ክንብለኩም። ንመጀመርታ ግዜ ናብ ጴንኤል ቤተ ክርስቲያን ዝመጻኹም እንተ ደኣ ኣለኹም ኮንኩም፣ ብድሕሪት እኳ ሓደ ጋሻ ርኢ ኣለኹ መስልኒ። ስምካን ካበይ ከም ዝመጻኻን ንገረና እሞ ንኣምላኽ ድማ ክብሪ ክንህቦ፣ ንሕና ድማ ክንላለየካ ዌልካም ንብለካ ኣለና። ጎይታ የሱስ ይባረኽ። ስምካን ካበይ ከም ዝመጻኻን ንገረና። ኣብርሃም ካብ ሳውዝ ኣፍሪቃ። ዌልካም በልዎ እስኪ፣ ብጣቕዒት ተቐበልዎ። እግዚኣብሔር ይባረኽ። ኢየሱስ ጎይታ እዩ። ካልኦት ኩላትና ደቂ ገዛ ኢና። እግዚኣብሔር ይባረኽ። ኣብርሂሞ ሓወይ፣ እንቋዕ ብሰላም መጻኻ። እዚ ቤት ኣቦኻ እዩ። ስለዚ ኣብ ቤት ኣቦኻ ዝረኸብካዮም ኣሕዋት ብዙሓት ኣለውኻ። ስለዚ ኣነ ድማ ብስም ኩላቶም ዌልካም፣ እንቋዕ ደሓን መጻኻ እብለካ። እግዚኣብሔር ይባረኽ። ቤተ ክርስቲያን እንቋዕ ደሓን መጻኻ ትብለካ ኣላ። እዚ ምድሪ እዚ ድማ ምድሪ በረኸትካ ይግበሮ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣምላኽ ኣብርሃም ሓውና ናባና ክመጽእ ብሰላም ስለ ዝረድኦ ስሙ ብሩኽ ይኹን። ኣሜን ዶ ኣሕዋተይ? ኢየሱስ ክርስቶስ ጎይታ እዩ። ኩሉ ጽቡቕ መቸም ካብ እግዚኣብሔር እዩ። ሙሉእን ጽቡቕን ውህበት ካብ ላዕሊ እዩ። ካብቲ ምምልላስ ጽላሎት ዘይብሉ ናይ ብርሃናት ኣቦ እዩ። ኢየሱስ ክርስቶስ ጎይታ እዩ። እዚ ጽቡቕ እዚ ዝገበረ እግዚኣብሔር ስለ ዝኾነ ስም ኣምላኽና ብሩኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። እስከ ኣልዒልና ንመዘምራን ድማ ክንባርኾም ኢና። እግዚኣብሔር ዘመንኩም ይባረኽ በልዎም። ካብ ክፉእ ኩሉ ተሓለዉ። መመሊሱ ኣብ ቤትኩም ደሓንን ሰላምን ይኹን። ጠጥዑ፣ ተባረኹ። ዘመንኩም ህይወትኩም ኩሉ ይባረኽ። ብደሓን ንበሩ። ብሽም የሱስ ኣሜን። ህዝቢ ኣምላኽ ድማ እግዚኣብሔር ይባርኽኩም። ዘመንኩም ኩሉ ይባረኽ። ብጥዕና ተባረኹ፣ ብሰላም ተባረኹ። ብዘድልየኩም ኩሉ እግዚኣብሔር ይምልኣልኩም፣ ይረኸበልኩም። ኣምላኽ ዘመንኩም ይባርኽ። ብኹሉ ተገልግሉና ኣሕዋት ድማ እግዚኣብሔር ይባርኽኩም። ብዲያቆናት፣ ብጸሎት ግሩፕ፣ ኣብ ወንጌል፣ ኣብ ዝተፈላለየ ናይ ህፃናት ኣገልግሎት፣ ናይ ደቂ ኣንስትዮ፣ ኣብ ዝተፈላለዩ ናይ ደቂ ተባዕትዮ ኣገልግሎት፣ ብሜድያ፣ ብዝተፈላለየ ኮታ እንርእየኩምን ዘይንርእየኩምን ተገልግሉ ኣሕዋት እግዚኣብሔር ዘመንኩም ይባርኽ። ህይወትኩም ኩሉ ዝተባረኸ ይኹን። ናትኩም ዘበለ ብሽም የሱስ ተባሪኹ ይትረፍ። ኣሜን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባርኽኩም። ኣምላኽና ሰናይ እዩ። ኣሜን ዶ? ስም እግዚኣብሔር ይባረኽ። ሓንቲ ቃል ከንብብ እየ እሞ ብኡ ገይረ ናብቲ መተንባህታ ክሰግር እየ። እግዚኣብሔር ይባረኽ። ኣብ መጽሓፍ ቅዱስና ኣብ መዝሙር ዳዊት 27 ከምዚ ዝብል ቃል ኣሎ። ካብ ቁጽሪ 4 ጀሚሩ ከምዚ ይብል፣ 4ን 5ን ከንብበን እየ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ፣ ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ይብል። ብመዓልቲ ጸበባ ኣብ ዳሱ ዝሓብእ ኣምላኽ ስሙ ይባረኽ። ኣሜን ዶ? እግዚኣብሔር ኣብ ዳሱ ሓቢኡካ ኣሎ፣ ኣብ ዳሱ ሓቢኡኩ ኣሎ። ብኦንላይን ትከታተሉና ዘለኹም፣ እግዚኣብሔር ኣብ ዳሱ ዝሓብእ ኣምላኽ እዩ። በቃ እንታይ እዩ ዝብል ዘሎ እቲ ቃል? ብመዓልቲ ጸበባ፣ ኣብ ጸበባ ዘለኹም፣ ኣብ ሽግር ዘለኹም ኣሕዋት፣ እግዚኣብሔር ብመዓልቲ ጸበባ ኣብ ዳሱ ዝሓብእ ኣምላኽ ኢኹም ተምልኹ። እግዚኣብሔር ይባረኽ። በዚ ባህ ይበልኩም። ስለዚ እግዚኣብሔር ኣብ ዳሱ ዝሓብእ ኣምላኽ ስለ ዘለና ስም እግዚኣብሔር ብሩኽ ይኹን። ኣብ ዝተፈላለየ ኩርናዓት ዓለም ኮንኩም ትከታተልዎ ነዚ ኣገልግሎት እዚ፣ እግዚኣብሔር ኣብ ዳሱ ዝሓብእ ኣምላኽ እዩ። ኢየሱስ ጎይታ እዩ። ብቐጥታ ናብቲ መተንባህታ ክሓልፍ እየ። እግዚኣብሔር ይባረኽ። ዘለና መተንባህታ፣ ብዙሕ መተንባህታታት የብልናን። እቲ ዘለና ኣገልግሎታትና ኩሉ ከም ዘለዎ እዩ ዘሎ። ቀዳምን ሰንበትን ኣብዚ ፕሮግራም ነካይድ ኢና ከምዚ ንሪኦ ዘለና። ሰንበት ክልተ እብረ ኣለና፣ ናይ ንግሆን ናይ ምሸትን። ስለዚ ኣብተን ናይ ቀዳምን ሰንበትን ኣገልግሎታትና ከመይ ኢና ንገብር? ኩሉ ግዜ ተመዝጊብና ኢና ንሳተፍ። ስለዚ ኩሉ ግዜ ምዝጋብ ኣይትረስዑ። እቲ ናይ ንግሆ ቦታ ስለ ዝመልእ ቀልጢፉ ኣብቲ ናይ ንግሆ እንድሕር ቀልጢፍና ንመዝገብ፣ ኣብቲ ናይ ምሸትም ከምኡ ክመልእ ስለ ዝኽእል ቀልጢፍና ክንምዝገብ ክንክእል ኣለና። እግዚኣብሔር ይባረኽ። ስለዚ ቀዳም ንምዝገብ፣ ንሳተፍን ሰንበት ንሳተፍን ኣበየናይ ፕሮግራም ከዓ ከም ንሳተፍ ፈሊና ወይ ብቴክስት ጌርና ናብ ገዛ ሓውና ወይ ድማ ኣብዚ ከለና ኣብዚ ቦታ እዚ ድማ ተመዝጊብና ክንከይድ ይከኣል እዩ። ስለዚ ተመዝጊብኩም፣ ነቲ ኣገልግሎት ክትሳተፉ እዚ ከተባብዓኩም ይደሊ። እቲ ናይ ጸሎት ኣገልግሎት ዘለና እቲ ናይ ምሸት ፕሮግራምና ድማ፣ ሰለስተ መዓልቲ ኣብ ሰሙን ኣለና። ሶኑይን ሶሉስን ሓሙስን ኣለና። ስለዚ ኣብዘን መዓልትታት እዚኣተን ካብ ሰዓት 9 ናይ ምሸት ክሳብ 11 ዝጸንሕ ናይ ኣገልግሎት ናይ ጸሎት ግዜ ኣለና። ኣብ ገዛና ኮይንና ብዙም እንገብሮ ኣገልግሎታት፣ ፕሮግራማት እዩ። ስለዚ ኣብ ገዛና ኮይንና ኣብተን ሰዓታት እቲኣተን ንጎይታ እሙናት ኮይንና ክንርከበሉ፣ ምስ ጎይታ ግዜና ከነሕልፍ ይግብኣና። እዚ ዘማራይ ከም ዘንበብናዮ ኣብዚ ቃል እዚ እንተ ደኣ ርኢኹሞ እንታይ እዩ ዝብል? ንእግዚኣብሔርስ ሓንቲ ነገር ለሚነዮ እዩ ዝብል። ኣብ ምልማን እዩ ነይሩ። እንዳለመነ ከሎ ግን ዝኾነሉ ነገር ካብ ልመና ግን ተዛሪቡ ኣሎ። ብመዓልቲ ጸበባ ኣብ ዳሱ ትሕባእ። እግዚኣብሔር ይባረኽ። ምስኡ ድማ እንታይ ኢሉ? ኣብ ውሻጠ ድንኳኑ ከዓ ይኽውለካ። እግዚኣብሔር ይባረኽ። ከምዚ መዛምራን ክዝምሩልና ዝጸንሑ ማለት እዩ። ትኽወል፣ እግዚኣብሔር ይኽውለካ እዩ። ስለዚ ኣብ ጸሎት ኢኻ ትኽወል ኣሕዋተይ። ኣብ ጸሎት ኮይንካ ኢኻ ኣብ ዳስ ኣምላኽ ትኣቱ ትሕባእ። ስለዚ ኩሉ ግዜ ሶኒን ሶሉስን ሓሙስን ኣብዚ ሰዓታት እዚ ብዙም እንገብሮ ኣገልግሎታት ክንሳተፍ ቤተ ክርስቲያን እዚ ተተባብዕ። ክብሪ ንኣምላኽና ይኹን። ረቡዕ ናይ ወንጌል ኣገልግሎት እዩ፣ ናይ ምሸት ዝካየድ። እሱ ድማ ንኹላትና ዝምልከት ናይ ወንጌል ኣገልግሎት ስለ ዝኾነ ናይ ነፍሲ ወከፍ ሓደራ እዩ። ስለዚ ሓደራና ክንዋጻእ ይግብኣና እዩ። ጳውሎስ፣ ዕዳ ኣለኒ ኢሉ ኣሎ። ጳውሎስ፣ ናይ ካልእ በቃ ናይ ወንጌል ተዘይኮይኑስ ካልእ ጾር ከም ዘይብሉ እዩ ዝዛረብ እሞ፣ ስለዚ ንኹላትና ድማ ጾርና ምዃኑ ክንፈልጥ ይግብኣና። እዚ ድማ ክንጽልን ክንምስክርን ሓላፍነት ናይ ቤተ ክርስቲያን ናይ ነፍሲ ወከፍ ኣማኒ እዩ፣ ናይ ዳግም ዝተወልደ ሰብ ማለት እዩ። ኣብዚ ቅንያት እዚ ድማ ደስ ዘብል ናይ ወንጌል ኮንፈረንስ ይግበር ኣሎ። ስለዚ ጽባሕ ድማ ክቐጽል እዩ። ኣብ ንግሆ ሰዓት 10 ዝግበርን ኣብ ናይ ምሸት ድማ ካብ ሰዓት 6 ዝቐጽል ክልተ እብረ ፕሮግራም ኣለና። ስለዚ ኣብዚ ፕሮግራም እዚ ከ ከመይ ኢና ንገብር ተደኣ ኢልና፣ ክንከዶም እንኽእል ሰባት ክንከዶም ምስኦም ኮይንና እቲ ፕሮግራም ክንሳተፉ ኣብ ገዝኦም ንኽእል ኢና። ወይ ድማ ንዓቶም ናብ ቤትና ዓዲምና ድማ ምሳና ከነሳትፎም ነቲ ፕሮግራም ብኦንላይን ንኽእል። እዚ ኩሉ እንተዘይተኻኢሉ ከዓኒ ኢዚ ወይ ከዓ ኣብ ገዝኦም ኮይኑ እቲ ኮንፈረንስ ኣብ ገዝኦም ከነእትወሎም ከዓ ዝቐለለ ከዓኒ እቲ ሊንክ ናብ ገዝኦም ክንሰደሎም ከዓ ይከኣል እዩ። ስለዚ እቶም ኣብ ጎይታ የሱስ ክርስቶስ ዘይመፁ ዘለዉ ሰባት ቤተሰብ ክኾኑ ይኽእሉ፣ ኣዕሩኽቲ ክኾኑ ይኽእሉ፣ መሳርሕቲ ክኾኑ ይኽእሉ፣ ብዝተፈላለየ ኮታ ኮኔክሽን ምሳና ዘለዎም ካብ ደሞም ነፃ ክንከውን ስለ ዝግብኣና እቲ ሊንክ ሰዲድኩም ኣብ ገዝኦም እቲ ኮንፈረንስ ኣትዩስ ክሳተፍዎ መን ይፈልጥ ሓንቲ ነፍሲ ተምልጥ ትኸውን። ስለዚ ኩላትና በዚ ኣገልግሎት እዚ ክንሓብር ነፍሳት ናብ መንግስቲ ኣምላኽ ክጽንበራ እዚ ዋጋ ክንከፍል ድማ እግዚኣብሔር ነፍሲ ወከፍና ዝጠልቦ እዩ እሞ ኩላትና ድማ ሓላፍነትና ክንዋጻእ በዚ ኣጋጣሚ ከተሓሳስብ ይደሊ። ቤተ ክርስቲያን ድማ እዚ ተተባብዓና ንነፍሲ ወከፍና። ጎይታ የሱስ ይባረኽ። መርዓ ድማ ኣለና ኣብዚ ቅንያት እዚ ዝቕጽል ሰሙን መርዓ ኣሎ። ናይ ሓውና ዘርኢትን ናይ ኣርያም ሓፍትናን መርዓ ኣሎ። ስለዚ ንሕና እኳ እንተዘይተሳተፍናዮ ብኣካል፣ ግን ብጸሎትና ብብርክና ግን ምሳታቶም ክንሳተፍ ክንሓብሮም ግን ይግብኣና። ስለዚ ኣብ ዘለናዮ ካብዚ ሰዓት እዚ ጀሚርኩም ነፍሲ ወከፍ ህዝቢ ኣምላኽ ብኦንላይን ትከታተሉና ዘለኹም ወይ ድማ ኣብዚ ዘለና ኩላትና ክንጽልየሎም ንቐኒ። እግዚኣብሔር ክብሩ ህይወቶም ክገልጽ፣ ክብሪ ኣብታ መዓልቶም ክገልጽ፣ እግዚኣብሔር ምሳታቶም ክኸውን ጣልቃ ክኣቱ፣ ንኹሉ ነገሩ ድማ እግዚኣብሔር ከጸብቕ፣ ካብ ኩሉ ነገር ሓልዩስ ብሰላም ናይቲ በረኸት ተኻፈልቲ ክገብሮም እግዚኣብሔር ክረድኦም ክንጽልየሎም ይግብኣና። ነገራቶም ኩሉ ከኣ ከቕንዓሎም ንጸሊ። ኩላትና ብጸሎት ንቐኒ። ጎይታ የሱስ ይባረኽኩም። ሕጂ ስለቲ ዝዋጻእ ሞባእን ዕሽርን ክንጽሊ ኢና። እግዚኣብሔር ይባረኽ። ንጸሊ ኩላትና ስለቲ ዝዋጻእ ሞባእን ዕሽርን። በዚ እሙናት ኢኹም፣ እግዚኣብሔር ይባረኽኩም። ብኦንላይን ትኸፍሉ ዘለኹም፣ ብዝተፈላለየ ንጎይታ ተገልግልዎ ዘለኹም፣ በዚ ነገር እዚ ኣምላኽ ዘመንኩም ይባረኽ። እቲ ንኣምላኽ ዘገልገልኩሞ እግዚኣብሔር ዝርስዕ ገፋዒ ኣምላኽ ኣይኮነን እሞ፣ እግዚኣብሔር እዚ ነገር እዚ ርእዩስ እግዚኣብሔር በረኸቱ ክለቀልኩም እዩ። በዚ ነገር እዚ እግዚኣብሔር ክረድኣኩም እዩ። ስለዚ ኣጆኹም፣ በዚ ነገር እዚ ድማ በርትዑ። እትገብርዎ ዘለኹም ኩሉ ቀጽልዎ። ኣምላኽ ሰማይ በዚ ሰዓት እዚ ብሽም የሱስ ክርስቶስ ንጸሊ ኣለና። ኣምላኽ እግዚኣብሔር ንነፍሲ ወከፍ ዝዋጻእ ዘሎ መባእን ዕሽርን ክትባርኾ እግዚኣብሔር፣ መንግስትኻ ንምስፋሕ፣ ወንጌል ንምስፋሕ፣ እግዚኣብሔር ኣምላኸይ ንገጽ ምድሪ ንወንጌል ንምኽዳን ክትገብሮ፣ እግዚኣብሔር ብኹሉ ነገር ክትባርኸና ሎሚ ብሽም የሱስ ይጽሊ ኣለኹ። ኣምላኸይ እግዚኣብሔር ክህቡ ዘይከኣሉ ኣሕዋት ዝተጸገሙ ድማ እግዚኣብሔር ብሕማም ኮነ ብስራሕ ምስኣን ኮነ ብዝተፈላለየ ዝሽገሩ ዘለዉ እግዚኣብሔር ኣምላኸይ በዛ ሰዓት እዚኣ እግዚኣብሔር ኢድካ ክትዝርግሓሎም እጸሊ ኣለኹ። ንነፍሲ ወከፎም ፈውሲ ክትገብር፣ ንነፍሲ ወከፎም እግዚኣብሔር ደገታት በረኸት ክትከፍት፣ እግዚኣብሔር ኣምላኽ ብኡ ድማ ክትረድኦም ሎሚ ብሽም የሱስ ክርስቶስ ናብ ቤቶም በረኸት ንልእኽ ኣለና። ናብ ህይወቶም በረኸት ንልእኽ ኣለና። ናብ ህይወቶም ጥዕና ንልእኽ ኣለና። እግዚኣብሔር ኣምላኸይ ኣብ ኩሉ ነገሮም ንስኻ ክትርከብ ንጽሊ ኣለና። ንነፍሲ ወከፍና ድማ ተረኸበልና። እዚ ኩሉ ስለ ዝገበርካ ከኣ ተመስገን። ብሽም የሱስ ክርስቶስ ኣሜን። ጎይታ የሱስ ይባረኽኩም። ተባረኹ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ዝተመስገነ ይኹን። ሕጂ ብቐጥታ ናብ ቃል ኣምላክ ክንሓልፍ ኢና። መልእኽቲ ሮሜ ምዕራፍ 1 ኩላትና እንድሕር ኣውፂና ንክብሪ ቃል ኣምላክ ካብ ዘለናዮ ሓፍ ኢልና እግዚኣብሔር ይባረኽ። ነዚ ቃል ክነንብብ ኢና። እግዚኣብሔር ይመስገን። ሮሜ ምዕራፍ 1 ሎም መዓልቲ ንሪኣ 16ን 17ን ክልተ ጥቕስታት እየን። ልዕል ኢለ ግን ካብ ቁጽሪ 14 ጀሚሩ ከንብቦ እየ። ሓቢርና ነዚ ቃል ነንብቦ። ብስም ኢየሱስ ከንብቦ እየ። ንጽርኣውያንን ንኻልኦት ኣህዛብን ንለባማትን ንኣያሱን ዕዳ ኣሎኒ። ስለዚ ብናይ ርእሰይ ኣብ ሮሜ ንዘለኹም እውን ወንጌል ክሰብከልኩም ተዳልየ ኣለኹ። ወንጌል ቅድም ንኣይሁዳዊ፣ ከምኡውን ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ፣ ብወንጌል ኣይሓፍርን እየ ይብል። እግዚኣብሔር ይመስገን። ከምቲ ጽሑፍ፣ "ጻድቕ ግና ብእምነት ይነብር" ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ። ኢየሱስ ጎይታ እዩ። ኩላትና ንጸሊ ሓጺር ጸሎት። እግዚኣብሔር ይመስገን። ሎሚ እውን እግዚኣብሔር እንዳመስገናዮ ኣብ ቤቱ ስለ ዝኣኻኸበና እግዚኣብሔር ይባረኽ። ሕጂ ድማ ኣብ ትሕቲ እግሩ ኣለና፣ ንሱ ክዛረበና፣ ክምህረና፣ መንፈሱን ጸግኡን እግዚኣብሔር፣ ሃሌሉያ፣ ኣብዚ ቤት እዚ ኣባና ኣብ ነፍሲ ወከፍና ክገብር፣ ብቓሉ እግዚኣብሔር ክመጸና፣ ድምፁ ናባና ክሰድድ በኢየሱስ ክርስቶስ ስም እስኪ ንጸሊ ደጊምና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ከመይ ኢለ ደኣ ዘይዝምረሉ? ኩሉ ኮይኑለይ ንኡ። እግዚኣብሔር እንታይ ይሰኣኖ? ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? እግዚኣብሔር እንታይ ይሰኣኖ? እግዚኣብሔር እንታይ ይሰኣኖ? ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? ካብኡ እዩ ኩሉ ኮይኑለይ፣ ሃሌሉያ። ብኡ ኩሉ ተገይሩለይ፣ ንኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ጎይታ፣ ምህረትካን ጸጋኻን በዚሁልና፣ ኣብ ቤትካ ስለ ዝኣኻኸብካና ጎይታ ነመስግነካ ኣለና። ሕጂ ድማ ንጽሊ እግዚኣብሔር ኣምላኽ ቃልካ ክትህበና፣ ጎይታ በኢየሱስ ክርስቶስ ስም ብቓልካ ነዚ ጉባኤ እዚ ክትምግብ፣ ክትዛረብ፣ ድምፅኻ ናብ ነፍሲ ወከፍና ክመጽእ ጎይታ በኢየሱስ ክርስቶስ ስም መንፈስ ቅዱስ ንልቢ ነፍሲ ወከፍና ክትዛረብ፣ ኣብ ህይወትና ለውጢ ክተምጽእ ካብ ቃልካ ዝተለዓለ ሓደ እግዚኣብሔር ኣቦ ስጉምቲ ናባኻ ክንጽጋዕ በኢየሱስ ክርስቶስ ስም ብቓልካ ንቕድሚት ኣቢልና ክንከይድ ክንስጉም ብስም ኢየሱስ ክርስቶስ ንልምነካ ኣሎና። ጎይታ ልቢ ነፍሲ ወከፍና በኢየሱስ ክርስቶስ ስም ንቓልካ ዝተኸፍተ ኸውን መንፈሳዊ የዒንትና ኩሉ ክኽፈት ጎይታ በኢየሱስ ስም ንጽሊ ኣሎና። ቃልካ እግዚኣብሔር ኣቦ መንፈስን ጸጋን ተመሊኡ ስለ ዝመጽእ 30፣ 60፣ 100 ድማ ኣብ ህይወትና እግዚኣብሔር ኣቦ ፍረ ስለ ነፍሪ እግዚኣብሔር ኣቦ ነመስግነካ ኣለና። ኩሉ ምስጋና ተጠቕሊሉ ንኣኻ ይኹን። ንኣይ ዝዛረብ እግዚኣብሔር ኣቦ ባርያኻ እውን ክትድግፈኒ በኢየሱስ ክርስቶስ ስም እቲ ኣብ ልበይ እግዚኣብሔር ኣቦ ዘቐመጥካዮ ከየጉደልኩን ከይወሰኩን እግዚኣብሔር ኣቦ በኢየሱስ ስም ከመሓላልፍ ምህረትካ እግዚኣብሔር ክድግፈኒ ይልምነካ ኣለኹ። እዚ ጉባኤ እግዚኣብሔር ኣቦ ክትቆጻጸሮ ንስኻ ብመንፈስካ እግዚኣብሔር ኣቦ ኣብዚ ቦታ እዚ ክትገዝእ ክትስልጥን ብሽም ኢየሱስ ክርስቶስ ደጊምና ንጽሊ ኣሎና። ክብሪ ኩሉ በኢየሱስ ክርስቶስ ስም ተጠቕሊሉ ንኣኻ ይኹን። ኣሜን። እግዚኣብሔር ይመስገን። ኮፍ በሉ፣ ጎይታ ይባርኩም። ኢየሱስ ጎይታ እዩ። እዛ ሳልሳይ እብረ፣ ኣሚን፣ ካልኣይ እብረ ካብ ንጅምራ ሳልሳይ ሰንበት በጺሓ ኣላ። እግዚኣብሔር ይመስገን። ብስራሕ ምኽንያት ብዝተፈላለየ ዓይነት መንገዲ ክትሳተፉ ዘይከኣልኩም በዚ መንገዲ እዚ ክትሳተፉ ስለ ዝኸኣልኩም ብጣዕሚ እግዚኣብሔር ይመስገን፣ ደስ ይብለኒ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ሕጂ ብቐጥታ ናብ ቃል እግዚኣብሔር እምበኣር ክንሓልፍ ኢና። ዝሓለፈ ሰሙን ሮሜ ምዕራፍ 1 ካብ ቁጽሪ 1 ክሳብ 7 ኢና ተማሂርና ነርና። ሎም መዓልቲ ድማ ምዕራፍ 1 ቁጽሪ 16ን 17ን ቁጽርታት እየን። ነዘን ቁጽርታት ክንርኢ ኢና። ብቁጽሪ ክረኣይ ከሎ ክልተ ቁጽሪ ጥራይ እዩ። ነገር ግን ኣብዚ ውሽጢ ሓሳብ ዘሎ ግን ኣዝዩ ብዙሕ ዝፍልፈል ነገር ኣለዎ ኣብዚ ቃል እዚ። ኢየሱስ ክርስቶስ ጎይታ እዩ። እዞም ናይ ምሸት ዘለኹም ከም ባይብል ስተዲ ሕስብ ኣቢለ ርግእ ኢለ ቀስ ኢልና እግዚኣብሔር ይመስገን ነዚ ቃል እዚ ክነጽንኦ ኢና። ኢየሱስ ክርስቶስ ጎይታ እዩ። ናይ ምሸት ስለ ዝኾነ ቁሩብን ሃሩር ስለ ዘሎ ግን ከይትድቅሱ ንመታን እናዛረብኩኹም ምላሽ እናሃብኩምኒ ክንከይድ ኢና። ከም ባይብል ስተዲ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣብ ዝሓለፈ ትምህርትና ካብ ቁጽሪ 1 ክሳብ 7 ብዛዕባ እቲ ኣርእስትና ወንጌል እዩ። እቲ ዓመታዊ ሓሳባትና ድማ ዓመት ፍረ እዩ። ኣብ ፍረ ካብቲ ሓደ ንፈርየሉ ነገር ብወንጌል እዩ፣ ብነፍሳት እዩ። ስለዚ ብዛዕባኡ ኢና ንመሃር ዘለና። ኣብ ምዕራፍ 1 ዝሓለፈ ግዜ ካብ ቁጽሪ 1 ክሳብ 7 ብሰለስተ መቒልና ነቲ ክፍሊ እቲ ሰለስተ ሓሳባት ድማ ርኢና ነርና። ቀዳማይ ከመይ መቒልናዮ ነርና? ካብ ቁጽሪ 1 ንበይና ማለት እዩ፣ ብዛዕባ ጳውሎስ ብዛዕባ ገዛእ ርእሱ ዝተዛረቦ እዩ ኢልና። ጳውሎስ ሰለስተ ነገራት ብዛዕባ ገዛእ ርእሱ ካብ ቁጽሪ 1 ነጊሩና። ባርያ ኢየሱስ ክርስቶስ፣ ሃዋርያ ክኸውን እተጸውዐ፣ ንወንጌል ኣምላኽ ድማ እተፈልየ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ጳውሎስ ንገዛእ ርእሱ ክሓስባ ከሎ፣ ገዛእ ርእስኻስ እስኪ ኣፋልጥ እንተትብልዎ ከመይ ገይሩ እዩ ዝጅምር? በዚኣ እዩ ዝጅምረልና። ንገዛእ ርእሱ ባርያ ከም ዝኾነ እዩ ዝፈልጥ። ባርያ ናይ ክርስቶስ፣ ፍቓድ ናይ ገዛእ ርእሱ ዘይብሉ፣ ንጎይትኡ ዝተዋህበ፣ ኪድ ናብ ዝብሎ ዘበለ ኩሉ ዝኸይድ ባርያ ገይሩ እዩ ገዛእ ርእሱ ገሊጽዋ። ካልኣይ ድማ ሃዋርያ ክኸውን እተጸውዐ ኢሉ። ገና ካብ ማህፀን ኣዲኡ ጀሚሩ እግዚኣብሔር ከም ዝፈለዮ ኣብ ገላትያ ምዕራፍ 1 እውን ነጊሩና ኣሎ። ስለዚ ሃዋርያ ድማ ናይ ክርስቶስ ኢየሱስ እዩ። ሃዋርያ ክኸውን ዝተጸውዐ እዩ። ንክልቲኦም እንድሕር ኣላጊብናዮም ድማ ምስ ኣምላኽ ብዘለዎ ርክብ ባርያ እዩ፣ ንቤተ ክርስቲያን ድማ ሃዋርያ እዩ። ንኣምላኽ ኩለንተንኡ ዘግዝአ ባርያ፣ ንቤተ ክርስቲያን ድማ ዝተዋህበ ሃዋርያ እዩ። ኢየሱስ ክርስቶስ ጎይታ እዩ። ንኣምላኽ ዝተዋሃብና ክንከውን ከለና እዩ ኣምላኽ ድማ ድልእኸና ዝብል ሓሳብ እውን ርኢና ነርና። ሳልሳይ ነገር ድማ ንወንጌል ኣምላኽ ዝተፈልየ እዩ። ሕጂ እዚ መልእኽተኛ እዚ እዩ። ጳውሎስ ባርያ ክርስቶስ ሃዋርያ ክኸውን ተጸውዐ፣ ንወንጌል ድማ ዝተፈልየ። ወንጌል ኢልዎ ናይ ኣምላኽ እዩ። ወንጌል ኣምላኽ፣ ንወንጌል ኣምላኽ ዝተፈልየ ኢልዎ። ወንጌል ካብ ዝጅመር ክሳዕ ዝውዳእ ናይ ሰብ ነገር የብሉን፣ ናይ ኣምላኽ እዩ። ንወንጌል ወንጌል ክህሉ ድገበረ፣ ጥዑም ዜና ማለት እዩ፣ ብስራት ማለት እዩ። ብስራት ክህሉ ድገበረ ባዕሉ ኣምላኽ ስለ ዝኾነ ወንጌል ናይ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ወንጌል ናይ ኣምላኽ ክንሱ ግና ናይ ኣምላኽ እዩ፣ ምንም ነገር የብሉን ናይ ሰብ። ግን ድማ ንወንጌል ዘብጽሑ ሰባት ድማ ዝለኣኹ ግን ሰባት እዮም። ስለዚ ኣብዚ ክፍሊ እዚ in this case ሃዋርያ ጳውሎስ እዩ ተላኢኹ ወንጌል ዝሰብኽ ዘሎ፣ ዝነግር ዘሎ። ኣባና ድማ ንሕና ኢና ኣብዚ ዘመን እዚ ንወንጌል ንሰብኽ፣ ንወንጌል ነብጽሕ። እግዚኣብሔር ኣምላኽ ዝተመስገነ ይኹን። ኣብ ግብሪ ሃዋርያት ምዕራፍ 8 ከምዚ ዝብል ቃል ኣሎ። እቶም እተበተኑ ኸኣ ወንጌል እናነገሩ ዞሩ ይብል። ናይ ኩሉ ሰብ ስራሕ እዩ ወንጌል ምንጋር። ብሃዋርያነት ስለ ዝተጸውዐ ንበዓል ጳውሎስ፣ ሰባኺነት ወይ ዝኾነ ዓይነት ኦፊስ ገለ ስለ ዘለዎ ነዚ ኣገልግሎት እዚ ዝተፈልየ ንኡ ጥራይ ወንጌል ከይንብል መታን ኩሉ እዩ። ካብ ኢየሩሳሌም ዝተበተነ ኣማኒ ዘበለ፣ ክርስቲያን ዘበለ ኩሉ ወንጌል እናነገረ እዩ ዘይሩ። ሉቃስ ድማ ፍልይ ኣቢሉና ድማ ብፍሉይ ዝተጸውዐ ሰብ ነይሩ ኣብኡ፣ ፊልጶስ ድበሃል። ብዛዕባኡ ክዛረብ ከሎ ግን ፊልጶስ ኣብ ሰማርያ ኣትዩ ንክርስቶስ ኢየሱስ ሰበኸሎም ይብል። ስለዚ ጻውዒት ዘለዎ ጥራይ ኣይኮነን ድሰብኽ፣ ኣፍ ዘለዎ ምዝራብ ዝኽእል ዘበለ ኩሉ ይነግር እዩ። ክርስቶስ ጎይታ እዩ። ስለዚ ናይ ኩላትና ሓላፊነት እዩ ወንጌል ምንጋር። ኢየሱስ ጎይታ እዩ። ወንጌል ብዛዕባ እንታይ እዩ ዝብል ድማ ካብ ቁጽሪ 2 ጀሚሩ ወንጌል ኣቐዲሙ ብነቢያቱ ኣብ ቅዱሳን ጽሑፋት ዘተስፎ እዩ። ወንጌል ሓድሽ ነገር ኣይኮነን። ብብሉይ ኪዳን ክንገር ዝጸንሐ፣ ተስፋ ክወሃብ ዝጸንሐ ነገር እዩ። ኢየሱስ ክርስቶስ ጎይታ እዩ። ቅዱሳት ነቢያቱ ዝዛረብሉ ዝነበሩ፣ ብቅዱሳት ጽሑፋት ዝተነግረ እዩ። እቲ ጽላሎት ኣብ ብሉይ ኪዳን ነይሩ፣ ኣብ ሓድሽ ኪዳን እቲ ሰብስታንስ መጺኡ። ኢየሱስ ጎይታ እዩ። ወንጌል ብዛዕባ እንታይ? ወንጌል ብዛዕባ ወዱ ኢሉና። ወንጌል ካልእ ነገር ኣይኮነን፣ ብዛዕባ ወዱ፣ ብዛዕባ ጎይታ የሱስ ክርስቶስ እዩ። ወንጌል ክንነግር ኢልና ኸድናስ ብዛዕባ ኢየሱስ ክርስቶስ ተዘይተዛሪብና፣ ካልእ ነገር ክንዛረብ እንድሕር ውዒልና፣ ደኺምና ተመሊስና፣ ኮለል ኢልና። ነገር ግን ወንጌል ብዛዕባ ወዱ፣ ብዛዕባ ጎይታ የሱስ ክርስቶስ እዩ። ብሉይ ኪዳን ይኹን ሓድሽ ኪዳን ኣውራ መልእኽቱ ብዛዕባ ክርስቶስ ኢየሱስ እዩ። ሰብታይትልስ የብሉን ኣይበልናን። ብዙሕ ሰብታይትል ኣለዎ። ንህይወት ድሃንጹ ብዙሕ ትምህርታት፣ ብዙሕ ነገራት ኣለዎ። ነገር ግን ብዋናነት ብቐዳማይ ዝስራዕ ግን ወንጌል ብዛዕባ ወዱ፣ ብዛዕባ ክርስቶስ ኢየሱስ እዩ። መጽሓፍ ቅዱስን ብዛዕባ እዚ እዩ ዝዛረብ። ማእከላይ ዋና ሕምብርቲ ሴንተር ናይ መጽሓፍ ቅዱስ ክርስቶስ ኢየሱስ እዩ። ብዛዕባ ወዱ እንታይ እንድሕር ኢልና፣ ብዛዕባ ወዱ ድማ ኢልና ዝነግረና እዩ። ኣብ ቁጽሪ 3 ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ። ወንጌል ብዛዕባ ካብ ዘርኢ ዳዊት ብስጋ ዝተወልደ እዩ። ልደት ጎይታና የሱስ ክርስቶስ ካብ ሰማይ ናብዛ ምድሪ እዚኣ ዝመጸላ ተኣምር እዚ ብስራት እዩ። ገና ካብ ዝውለድ ጀሚሩ ነዚዩ ኣብ ከተማ ዳዊት እንሆ ተወሊዱልኩም ኣሎ ተባሂሉስ ብስራት ክንገር ዝተጀመረ ካብኡ ጀሚሩ እዩ። ኣምላኽ ኣማኑኤል ኣብ ማእኸል ሰብ ዝተረኽበሉ፣ ኣምላኽ ብስጋ ናብዛ ምድሪ እዚኣ ዝመጸሉ ስለ ዝኾነ ወንጌል እዚ እዩ እቲ ብስራት። ኣምላኽ ናባና መጺኡ። እዚ ጥራይ ድማ ኣይኮነን። ኣብ ቁጽሪ 4 ንሱ ኢየሱስ ክርስቶስ ጎይታና ካብ ምዉታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሃይሊ እተጋህደ ይብለና። ወንጌል እንታይ እዩ? ወንጌል ብዛዕባ ልደት፣ ብዛዕባ ካብ ዘርኢ ዳዊት ዝተወልደ፣ ብዛዕባ ክርስቶስ የሱስ እዩ። ወንጌል ብዛዕባ ብመንፈስ ቅድስና ወዲ ኣምላክ ኮይኑ ብሓይሊ ተንሲኡ ዝተጋህደ ብዛዕባኡ እዩ ወንጌል። ስለዚ ልደት ኣሎ ኢልና፣ ትንሳኤ ኣሎ እንድሕር ኮይኑ፣ ኣብ ማእኸል ድማ መስቀል ኣሎ ማለት እዩ። ስለዚ ወንጌል ብዛዕባ ዝተወልደ ጎይታና የሱስ ክርስቶስ፣ ኣብ መስቀል ዝወዓለ ብዛዕባኡ፣ ብዛዕባ ድማ ትንሳኤኡ። ኢየሱስ ክርስቶስ ጎይታ እዩ። እዚ ካልኣይ ሓሳቡ ክኸውን ከሎ፣ እቲ ሳልሳይ ድማ ዝረኣናዮ ወንጌል እንታይ እዩ ዘምጽእ? ወንጌል ዘምጽኦ ነገር ምስ ኣምላኽ ሓደ ሰላም ምትዕራቕ ኣምጺኡልና። ኣብ ቁጽሪ 7 ካብ ኣቦና ኣምላኽን ካብ ጎይታና የሱስ ክርስቶስን ጸጋን ሰላምን ይሃልኹም ኢሉ። እዚኣ ናይ ጳውሎስ ሲግኒቸር እያ። ኩሉ ግዜ ሰላምታ ክህብ ከሎ ኣብ 13ኡ መልእኽቱ 13 ግዜ እዚኣ ሰላምታ እዚኣ ሂቡሉ። ከይተዛነፈት ድማ መጀመርያ ጸጋ ካብ ኣቦ ይብል፣ ዳሕራይ ድማ ሰላም ይብል። ጸጋን ሰላምን። እቲ ሰላም ምስ ኣምላኽ ምትዕራቕ፣ ምስ ኣምላኽ ሰላም ምርካብ ክኸውን ከሎ፣ እታ ሰላም እቲኣ ብጸጋ እያ ትመጽእ። ስለዚ ኩሉ ግዜ እታ ኦርደር ከይተዛነፈት ብኸምዚ ዓይነት መንገዲ እያ ተቐሚጣ። ስለዚ ወንጌል እንታይ ኣምጺኡ? ወንጌል ሰላም ምስ ኣምላክ ክንገብር፣ ምትዕራቕ ክንረክብ፣ ሪኮንሳይልድ ክንከውን ገይሩና። ኢየሱስ ክርስቶስ ጎይታ እዩ። ካልእ ድማ ነዞም ሰባት እዚኦም ክጽውዕ ከሎ ኣብ ሮሜ ንዘለኹም ጽዉዓት፣ ቅዱሳን፣ ፍቑራት ኢልዎ። ወንጌል ከምዚ ንሰብ ኣመሓይሽ ኣይኮነን ኣቢልዎ፣ ፋንዳሜንታል ዝኾነ ለውጢ እዩ ኣምጺኡልና። ወንጌል ፍጹም መንነትና ቀይሩ፣ ቅዱሳን፣ ጽዉዓት፣ ብኣምላኽ ድማ ፍቑራት ገይሩና። ቀደም እንታይ ነርና? ዝተጻላእና፣ ፈተውቱ ኣይነበርናን፣ ጸላእቲ ዝነበርና ኢና። ብመሰረቱ ዓቢ በቃ ብኮር ናይ መንነትና እዩ ወንጌል ቀይርዎ። ኣመሓይሽ ኣይበለና። ቁሩብ እውል እውል ንብል ነርናስ ኣመሓይሽ ጥራይ ኣይኮነን ኣቢሉና። ኖ ኖ፣ ወንጌል ካብ ጸልማት ናብ ብርሃን እዩ ኣምጺኡና። ጸላእቲ ንዝነበርና፣ ፍጹም ካብ ኣምላኽ ርሒቕና ንዝነበርናስ ናይ ኣምላክ ገይሩ፣ ቅዱሳን ገይሩ፣ ፍቑራት ገይሩ። ኢየሱስ ክርስቶስ ጎይታ እዩ። መንነትና እዩ ለዊጥዎ። ክብሪ ንኣምላኽና ይኹን። ቁጽሪ 5 ድማ ኣብ ኩሎም ኣህዛብ ምእዛዝ እምነት ክንተክል እዩ። ወንጌል ምእዛዝ እምነት ድማ ኣምጺኡልና። ሕጂ ንኣምላኽ ንእዘዞ ኢና፣ ነኽብሮ ህይወት ተዋሂቡና እዩ። እሱ ድማ ባዕሉ ብእምነት ዝመጸ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኣብ ሓድሽ ትርጉም ቁጽሪ 5 ከንብበልኩም። ኩሎም ኣህዛብ ከም ዝኣምኑን ከም ዝእዘዙን ክንገብር ይብል። ከም ዝኣምኑን ከም ዝግዝኡን። ሕጂ ወንጌል ክንኣምን ጥራይ ኣይኮነን ድማ ገይሩና፣ ኣሚንና ድማ ክንእዘዝ ገይሩና። እዚ ተኺሉና ክንተክል እንዲዱ ኢልዎ። እቲ ማንም ናባና ወንጌል ዘምፀአ ዝነገረና ንሕና እውን ምስ ተቐበልናዮ እሱ እዩ ኣባና ተተኺሉ። ሕጂ ምእዛዝ ንኣና ሓደ ከቢድ ነገር ኣይኮነን፣ ተተኺሉ እዩ ኣባና። ኢየሱስ ክርስቶስ ጎይታ እዩ። ኣለኹም ዲኹም? ኢየሱስ ጎይታ እዩ። ስለዚ ወንጌል እዚ እዩ ገይሩ ኢልና ዝሓለፈ ግዜ። ሎሚ ድማ ክንቅጽል። ጎይታ ይባርካ። ቴንክ ዩ ዓወት። ካብ ቁጽሪ 8 ዘሎ ቁርብ ሓደ ሓሳባት ርኢ ጥራይ እንዳረኣና፣ እዙ ትምህርትና ኣይኮነን፣ ናብቲ ናይ ሎም መዓልቲ ብሪጅ ጥራይ ክንገብር። ሰለስተ ነገራት እዩ ዝዛረብ። ኣብ ቁጽሪ 8 ሰላምታ ምስ ነገረ ማለት እዩ፣ እምነትኩም ኣብ ኩላ ዓለም ስለ ተወርየት ቅድሚ ኩሉ ብዛዕባ ኩላትኩም ንኣምላኽ ብኢየሱስ ክርስቶስ ኣመስግኖ ኣለኹ ኢሉ። እዞም ሰብ ሮሜ፣ ያሩን ሞስን ፍቓድኩም ተኾይኑ ናብዚኣ ተብሉ፣ ከምዚ ኢለ ካብ ዝርእየኩም በዚ ትኾኑ። እግዚኣብሔር ይመስገን። እምነቶም ኣብ ዓለም ኩሉ እንታይ ገይራ እያ? ተወርያ እያ። ቲቪ ኣብ ዘይነበረሉ፣ ኢንተርኔት ኣብ ዘይነበረሉ ዘመን ናይ ሰብ ሮሜ እምነት ትገርም እዩ። ኣብ ኩሉ ዓለም ዝተወርየ ከመይ ዝኣመሰለ እምነት እዩ። ብታሪክ ብዙሕ መከራ፣ ብዙሕ ስደት ከም ዝገጠሞም ንፈልጥ ኢና። እቲ ብዙሕ ኣብኦም ዝወረደ ነገራት፣ እሳቶም ድማ እምነቶም ከይገደፉ፣ ናብትን ናብትን ከይበሉ፣ ሸተት ከይበሉ ብምጽንኦም ኣብ ኩሉ ዓለም ዝተወርየ እምነት ተረኺቡ። ብዛዕባኡ ድማ ጳውሎስ ኣመስጊኑ። እጂ ትምህርትና ስለ ዘይኮነ ክሓልፎ። ካብ ቁጽሪ 9 ክሳብ 12 ድማ ሓንቲ ሓሳብ እዩ ዝነግሮም። ክመጽእ ኣብ ሮሜ ክኸውን፣ ምስኦም ክኸውን ከም ዝደለየ ይነግሮም ማለት እዩ። ድሌቱ ይነግሮም። መጺኡ እንታይ ክገብር ከም ዝደለየ ይነግሮም። ጸጋ ክካፍሎም፣ ምስኦም ክኸውን፣ ፍረ ክማቐል፣ ብዙሕ ነገራት ደልዩ። ድሌት ድማ ጥራይ ደይኮነ፣ ብጸሎቱን ነቲ ድሌቱ ኣሰንይዎ እዩ። ክመጽእ ብጸሎተይ ኩሉ ሳዕ ከም ዝልምን ኢልዎ። ናብ ሰብ ሮሜ ክመጽእ፣ ምስኦም ክሓብር፣ ምስኦም ክኸውን ናይ ጳውሎስ ጸሎት እዩ ነይሩ። ነገር ግን ቁጽሪ 13 ክነግረና ከሎ፣ ድሌቱን ጸሎቱን እኳ እንተኾነ፣ ነገር ግን ተኸልኪለ ይብል። ናባኻትኩም ንምምጻእ ምኽረይ ከም ዝቖረጽኩ፣ ክሳዕ ሕጂ ግና ከም እተኸልከልኩ ክትፈልጡ እፈቱ ኣለኹ ኢሉ። ክመጽእ ድሌት ነይርዎ፣ ጸሎቱ እውን ነይሩ፣ ነገር ግን ክመጽእ ኣይከኣለን። ንምንታይ እዩ ክመጽእ ዘይከኣለ? ውግእ ድዩ? መንፈሳዊ ውግእ ድዩ ከሊእዎ? ምባል ዘይከኣለሉ ምኽንያት እንታይ? ኣምላኽ ድዩ ኖ ኢልዎ? ኣይነገረናን፣ ግን ክመጽእ ኣይከኣልኩን ኢሉ። ጸሎቱ እውን ከም ዝነበረ ነጊሩና። እዛ ጸሎት እዚኣ ዳሕራይ ተመሊሰ እያ። ግብሪ ሃዋርያት ክነንብብ ከለና ጳውሎስ ናብ ሮሜ ከይዱ እዩ። ምዕራፍ 27 28 እታ ጸሎቱ ተመሊሳ፣ እግዚኣብሔር መሊሱሉ፣ ኣብ ሮም በጺሑ እዩ። ኣብ ሮም እያ እታ ግብሪ ሃዋርያት ትውድእ። ጳውሎስ ኣብ ግብሪ ሃዋርያት ምዕራፍ 9 ገና ኣብ መንገዲ ደማስቆስ ክኸይድ ከሎ፣ ጎይታ ብብርሃን ጸዳል ክራኸቦ ከሎ፣ ካብታ ናይ መጀመርያ ዝመጸላ መዓልቲ ጀሚሩ ነጊርዎ እዩ። ስሙ ዝስከም ከም ዝኾነ፣ ኣብ ቅድሚ ነገስታት ድቐውም ከም ዝኾነ፣ ነህዛብ ወንጌል ክነግር እዚ ጻውዒት ከም ዘለዎ ነጊርዎ እዩ። እታ ጸሎቱ እውን ተመሊሳ፣ እቲ ዝበሎ እውን፣ እቲ ዝነገሮ ነገር እውን ካብ መጀመርታ መዓልቲ ጀሚሩ እሳ ተፈጺማ ኣብ ሮም ተራእዩ። ነገር ግን እቲ ዝመጸሉ መንገዲ ምናልባት ንሱ ከም ዝሓሰቦ ኣይኮነን። ኣብ ቅድሚ ነገስታት ደው ክትብል ኢኻ፣ ክትምስክር ኢኻ፣ ምስክር ክትከውን ኢኻ ዝብል ትንቢት እንተ ዝመጸና እንታይ ምበና? ቀይሕ መንጻፍ ክንጸፈልና፣ ብሊመዚን ክንከይድ፣ እጅብ እጅብ ኣቢሎም ናብ ቤተ መንግስቲ ከእትዉና። ግን ሰምታይምስ ትንቢታት ዝፍጸመሉ መንገዲ ንሕና ብዝሓሰብናዮ ኣይኮነን። ተፈጺማ ግን እሱር ኮይኑ እዩ ኸይዱ። ክንደይ ነገራት ረኺቡ ደው ኢሉ ኣብ ቅድሚ ቄሳር፣ ኣብ ቅድሚ ነገስታት ደው ኢሉ። እታ ጸሎቱ እውን ተፈጺማ፣ ሮም እውን መጺኡ። ኢየሱስ ክርስቶስ ጎይታ እዩ። ሕጂ ናብታ ቀንዲ ክፍልና ክንመጽእ እሞ ቁጽሪ 16 ነዚኣ ክነንብብ። ኢየሱስ ጎይታ እዩ። ኣለኹም ዶ? ኣለኹ በሉ እምባ። ኣለና። ኢየሱስ ጎይታ እዩ። ኣለና እኳ ደይኮነ ኣለኹ ትሓይሽ። ኣለና ናይ ሶሻሊዝም እያ ምሽ? ብእምነት ኩሎም ህልው፣ ግን እታ ንፈልጣ ብዛዕባና ኢና። ገለ ደቂሱ ከይከውን ኣለኹም ዶ? ኢየሱስ ጎይታ እዩ። ቁጽሪ 16፣ ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን። ሕጂ ካብዚኣ ኢና ክንጅምር። እዘን ክልተ ቁጽርታት ሰለስተ ሰባት ሎሚ እውን ክንርእየለን ኢና። ሕጂ እውን ብድጋሚ ናብ ሓድሽ ትርጉም ክወስደኩም እሞ፣ ብወንጌል ኣይሓፍርን እያ ትጅምር። ብወንጌል ኣይሓፍርን ንምንታይ? ምኽንያቱ ኢሉ ድማ እቲ ምኽንያታት እዩ ዝዝርዝር። ኣብዛ ናይ ቀደም ትርጉም ግን ኣብ መወዳእታ እያ እታ ብወንጌል ኣይሓፍርን ትመጽእ። ስለዚ እታ ሓድሽ ትርጉም ከንብበልኩም። ቁጽሪ 16 ከምዚ ኢላ እያ ትጅምር ንሳ፣ ብወንጌል ኣይሓፍርን እየ። ክመጸ እየ። ከመይ ወንጌል ንዝኣምን ዘበለ ኩሉ ቅድም ንኣይሁዳዊ ደሃር ንኣረማዊ ንዝድሕን ሓይሊ ኣምላኽ እዩ። ሕጂ እዚኣ ደው ተኢለስ እንታይ ትመስል? ባዕላሲ እስኪ ረኣይዋ። ብወንጌል ኣይሓፍርን እየ። ብወንጌል ኣይሓፍርን እየ። ጭርሖ ኣይትመስልን? ጭርሖ እኮ እያ ባዕላ። መትከል እዩ። ጳውሎስ ሰለስተ መትከላት ብዛዕባ ወንጌል ወይ ድማ ሰለስተ መምርሒታት፣ ሰለስተ ንህይወቱ በቃ ዝነብረሉ ዝኸደሉ ነገራት ኣብዘን ክፍልታት ቁሩብ ክምለስ እየ ኣለዎ። ናብዚኣ ቅድም ዝርዝር ምእታውና። እታ ሓንቲ እንታይ እያ? ብወንጌል ኣይሓፍርን እየ። ብወንጌል ኣይሓፍርን እየ። ብሓጢኣት ብኻልእ ካልእ ነገራት ይሓፍር። ብዛዕባ ወንጌል ግን ብወንጌል ኣይሓፍርን እየ። ዘሕፍር ኣይኮነን። ስለዚ እስኪ ሃቢርና እዛ ጭርሖ፣ እዛ መትከል ናይ ጳውሎስ ናትና እውን መትከል ትኹን። ብወንጌል በሉ ኣይሓፍርን እየ። ኣይ ከምዋት ኣይትመስሉን ኢኹም ግን ናይ ብሓቅኹም ድዩ? ብወንጌል ኣይሓፍርን እየ። የሱስ ጎይታ እዩ። ናብዚኣ ክንምለስ ኢና። ተን ክልተ ካልኦት መትከላቱ ድማ ክንሪአን እሞ ናብዚኣ ክንመጽእ። ብወንጌል ኣይሓፍርን እየ። እዚኣ ሓንቲ እያ። እታ ካልኣይቲ ኣብ ቁጽሪ 14 ዘላ እያ። ንጽርኣውያንን ንኻልኦት ኣህዛብን ንለባማትን ንኣያሱን ዕዳ ኣሎኒ። ብዛዕባ ወንጌል እዩ። ንጽርኣውያን ንኻልኦት ኣህዛብን ንለባማትን ኣያሱን ዕዳ ኣሎኒ። ናይ ጳውሎስ ሓንቲ መትከል እንታይ ኣመስለትኩም? ብዛዕባ ወንጌል ናይ ወንጌል ዕዳ ኣሎኒ ኢሉ እዩ ዝሓስብ። ሕጂ ናይ ሓጢኣት ዕዳ የብለይን። ሓጢኣት ዕዳይ ወሲድዎ እዩ። ካልእ ካልእ ነገራተይ ዕዳይ ዘበለ ኩሉ ወሲዱ፣ ግን ኣባይ ሓደ ክቡር ነገር ወንጌል ዝበሃል ምድሓን ናይ ሰብ ኩሉ ዘምጽእ ነገር ኣብ ልበይ ኣባይ ኣብ ህይወተይ ስለ ዘቐመጠ ስለ ዝሃበኒ፣ እዚ ግን ንኻልኦት ናይ ምንጋር እንታይ ኣሎኒ ኢሉ ዕዳ ኣሎኒ። ናይ ወንጌል ዕዳ ኣሎኒ። ንጽርኣውያን ንኻልኦት ኣህዛብን ንለባማትን ንኣያሱን ንኹሎም ናይ ምንጋር ዕዳ ኣሎኒ። ኢየሱስ ክርስቶስ ጎይታ እዩ። ከምኡ ጌርና ዶ ህይወት ንርኢ ንኸውን? ከምኡ ጌርና ካልኦት ሰባት ክንርኢ ከለናስ እዝስ ናተይ ዕዳ እዮም፣ ኣነ ክነግሮም ኣለኒ፣ ካብ ደሞም ክነጽሕ ኣሎኒ፣ ወንጌል እታ ዝተቐበልክዋ ነገር ከመሓላልፍ ኣለኒ። ኣነ ድሒነ እየ፣ እግዚኣብሔር ይመስገን። እታ ምድሓንና ግና፣ እታ ንኣና ዝረኸብናያ ህይወት ግን ንኣና ጥራይ ኮይንና በቃ እንዳመስገና ሃሌሉያ እንዳበልና ክሳዕ ሰማይ ክንከይድ ድዩ? ኖ ኖ፣ ዕዳ ኣለና እምበር ናይ ምንጋር ነገር ናይ ካልኦት ናይ ምመላ። ኢንፋክት ወንጌል ብትክክል እንድሕር ተረዲኡና ክልተ ነገራት እዩ ዝገብር። የሐጉስን ብገሊኡ ድማ ሸነኽ ድማ የሰንብደካን የጉሄካን እዩ። ኣብ ሃፍተይ ዝኾነ ነገር ክነግረኩም፣ ካብ ገዛና ንሳ እያ መጀመርያ ናብ ጎይታ መጽያ። ነዊሕ ዓመታት ቅድሚ 30 ገለ ዓመት ክኸውን ይኽእል ማለት እዩ። ኣብ ህይወታ ካብቲ ዝኾነ ነገር ክትነግረና ከላ ዳሕራይ ማለት እዩ ምስ ደሓና ወንጌል ምስ ተነግራ ምስ ደሓነት ተሓጒሳ ብዛዕባ ምድሓና። ብኡ መጠን ድማ ጓሂ ነገር ኣትይዋ። ንምንታይ? ካብ ኩሎም ገዛና ንሳ እያ ድሒና። ሜቢ በቲ ግዜ እቲ ሕጂ ታሪኽ ተለዊጡ እዩ። ካብ ዓሌትና እውን ክኸውን ይኽእል እዩ። ሕጂ ንበይና ምድሓና ካልኦት ኩሉ ሰብ ግን ነዚ ወንጌል እዚ ዘይምርካብ ናብ ጥፍኣት ምኻዱሲ መሊሱስ ከሕዝናን ከጉህያን ጀሚሩ። ቱ ዘ ፖይንት ኣምላኽ ፈልጠሉ እንድዩ ሰናይ እንድዩ። በቃ ጓሂ ስለ ዝኣተዋ ክርስትና ከምቲ ዝግባእ ኢንጆይ ከማን ስለ ዘይገበረቶ በቲ ቅንያት እቲ እግዚኣብሔር ብመልእኽቲ ይፈዊስዎ። ካልኦት ቤተሰብኪ በብሓደ ክመፁ እዮም፣ እስኺ ጥራይ ጸልይ እምበር ዝብል መልእኽቲ መፅዩ ካብቲ ሓደ ናይ ጓሂ ነገር ዝተላቀቐት። ስለዚ ወንጌል ናባና ክመጽእ ከሎ ዘሐጉስ እዩ። እግዚኣብሔር ይመስገን። ሃሌሉያ። ካብ ጸልማት ናብ ብርሃን፣ ካብ ሞት ናብ ህይወት ኣምጽዩና እዩ። ብኡ መጠን ድማ ብዛዕባ ናይ ዘለኣለም ነገር፣ ናይ ዘለኣለም ፍርዲ ኩሉ እንድሕር ተረዲኡና ድማ ኣብ ዙርያና ንዘሎ ድማ ሰብ እድው ከም ዝኾንና፣ ኣንታ ናበይ ዝኸይድ ዘሎ፣ ናበይ ዝጠፍእ ዘሎ እናበልና ድማ ብኡ መጠን ድማ የጉህየና እውን እዩ፣ የሕዝነና እውን እዩ። ድሕር ኣትሪረያ፣ I don't know፣ ግን ከማይ እያ ትገብር። ናብ ግደፍዎ እሞ ናብ ሲኦል ናብ ገለ። ሕጂ ካባና ናይ ኮሮና ኮቪድ እንድያ ንሰብ ኩሉ ኣሻቒላ ዘላ። መድሃኒት እንተንረክብ፣ ሃሚሞም ንዘለው ከይነገርና ኣብታ ኣብ ገዛና ኮፍ ኣቢልናያ ስቕ ዶ ምበልና? ኢቭን ዞ ናተይ ናይ ኢንቨንሽን እውን እንተትኸውን፣ እታ መድሃኒት ኣነ ረኺበያ እውን እንተትኸውን፣ ህሊናይሲ ንኣኻ ጥራይ እያ ደሓን ደቅስ ኣይብለንን። ሰብ እናሞተ ኪድባ ንገርባ እዩ ዝብለኒ። ማለት ብሕጊ ደይህተተሉ እኳ ክንሱ፣ ግን ናይ ሰብኣዊነት ነገር ንባዕሉሲ ስቕ ኣየብለንን እዩ። ስለዚ በዚ መንገዲ እዚ ረኣይዋ፣ ወንጌል እዳ እዩ። ጳውሎስ ከምኡ ገይሩ እዩ ዝሓስባ። ካልኣይቲ ድማ ጳውሎስ መትከሉ እንታይ እያ? ቁጽሪ 14፣ ኖ፣ 15። ስለዚ ብናይ ርእሰይ ኣብ ሮሜ ንዘለኹምን ወንጌል ክሰብከልኩም ተዳልየ ኣለኹ ኢሉ። ብወንጌል ኣይሓፍርን እየ። ናይ ወንጌል እዳ ኣሎኒ። ንወንጌል ድማ ንምስባኽ ድልው እየ፣ ተዳልየ ኣለኹ። ሕጂ እታ ተዳልየ ኣለኹ ከምዚ ተራ ቃል ኣይኮነትን። ሓንቲ ስብከት ኣዳሉ ኣዳሉ ኣቢለ ኣለኹ ኣይኮነትን። ጀነራል እዩ። መጽኤ ወንጌል ክነግረኩም ንሮም ተዳልየ ኣለኹ፣ ድልው እየ። I am ready. I am ክሳብ ምንታይ? ክሳብ መወዳእታ። ጳውሎስ ኣብ ኢየሩሳሌም ሰቢኹ ኣሎ። ኢየሩሳሌም ናይ እምነት ከተማ እያ፣ ዋና ከተማ። ተነጺጉ እዩ ድማ። ኣይሁድ እኮ ነጺጎም እዮም። ኣብ ህይወት ዘመኑ ዘበለ ኩሉ፣ ኣብ ኣገልግሎት ዘመኑ እኮ ዘሳቐይዎ እኮ ኣይሁድ እዮም። ደደርዩ እናመጹ፣ ብዙህ መከራ፣ ብዙህ ስደት፣ ብዙህ ናዕብታት ዘለኣሉሉ ኣይሁድ እዮም። ግን ኣብ ማእኸሎም ሰቢኹ ኣሎ። ኣብታ ናይ ፍልስፍና፣ ናይ ኣካዳሚ፣ ናይ ትምህርቲ፣ ናይ ፍልጠት ዋና ከተማ ትበሃል ኣቴና እውን ከይዱ ጳውሎስ ሰቢኹ ኣሎ። ኣብኡ እውን ሰቢኹ ድማ ተነጺጉ እዩ። ኣጃው ኢሎሞ እዮም። ምሽ? እንታይ እዩ ዝብል ዘሎ እዚ ዝኣጃው ሰብኣይ? ተናዒቑ እዩ ኣብኡ እውን፣ ግን ሰቢኹ እዩ። ሕጂ ድማ ናይቲ መንግስቲ፣ ናይቲ በቲ ግዜ እቲ ዝነበረት ኢምፓየር ሮም ዋና ከተማ ዝኾነት ሮም፣ ኣብኣ እውን መጽኤ ክሰብኽ ተዳልየ ኣለኹ። I am ready. ከምቲ ኣንቶይ ዝበልኩኹም ጸሎቱ ተሰሚዓ ሮም ከይዱ ኣሎ። ኢንፋክት ህይወቱ እውን ዝተዛዘመት ኣብ ሮም፣ ኣብ ሮም መስዋእቲ ኮይኑ። ታሪክ ናይ ቤተ ክርስቲያን ክነግረና ከሎ ጴጥሮስ ክስቀል ከሎ፣ ክሰቕልዎ ምስ በሉ፣ ከም ጎይታይ ኣይትስቀሉኒ፣ ኖ ኖ ኖ፣ ከምኡ ኣይበቀኒ፣ ቁልቁል ኣፈይ ስቐሉኒ ኢሉ ቁልቁል ኣፉ እዩ ተሰቒሉ። ጳውሎስ ድማ መስቀል ኣይኮነን ገጢምዎም፣ ብመጋዝ እዩ ተመጊዙ። ኣብቲ ሮሜ መጺኡ ከምቲ ዝበሎ ድሉው እየ፣ ከም ዝበሎ ድሉው ኮይኑ ከይዱስ ክሳዕ ክንዱ ንወንጌል ድሉው እዩ። ተሰዊኡ ድማ ኣብኣ ድማ ህይወቱ ተዛዚሙ። ስለዚ ናይ ጳውሎስ ሰለስተ መትከላት፣ ሰለስተ ናይ ህይወቱ ፕሪንስፕልስ፣ ናይ ህይወቱ መምርሒታት ብወንጌል ዝመጸ፣ ብወንጌል ኣይሓፍርን እየ፣ ኢየሱስ ጎይታ እዩ። ናይ ወንጌል ድማ ዕዳ ኣሎኒ። ሳልሳይ ድማ ንወንጌል ንምስባኽ ድሉው እየ፣ whatever hostility እንተመጸ። ሕጂ ኣባና ምናልባት ተኸፍአ ወንጌል ሰቢካ ተባሂላ ካብ ስራሕ ኢና ክንስጎግ። እታ ፈተና ክትከውን ትኽእል መስለኒ። ኣብዛ ዓዲ ቤት ማእሰርቲ ዘእትወና የለን መቸም። ምናልባት ካብ ስራሕ ክንስጎግ ኢና፣ ክጸልኡና እዮም ገለ ማለት እዩ። ከምዝታት እያ። ስራሕካ ገለ ገለ ኣይኮነን። ሰምታይምስ እኮ ክንሰብኽ ኣመስጊንካ ክትበልዕ ከማንሲ ኣመንቲ ከይብሉኻስ ትፈርሕ ወይ ገለ ማለት እዩ። ሕጂ እታ ጽልኢ እያ ተመጸትና። ጳውሎስ ግን ክሳዕ ክንድዚ ድሉው እየ። ብዙሕ ከይረሓቕና እኮ ኣብ ሃገርና እኮ ወንጌል ስለ ዝሰበኹ ወንጀሎም ንሳ ኮይና ኣብ ቤት ማእሰርቲ እኮ ኣሎ። ወንጌል ክሳዕ ክንዱ እውን ይወስድ እዩ ማለት እዩ። ነዚ ድማ ጳውሎስ ድልው እየ ኢሉ። ሕጂ ናብታ ብወንጌል። ብወንጌል ኣይሓፍርን እየ ክንምለስ እሞ፣ ብወንጌል ኣይሓፍርን እየ ኢሉና ኣሎ። ከሕፍር ዝኽእል ግን ኣይነገረናን። ንምንታይ ኢኸ ደሕፍር? ማለት ከሕፍር እውን ይኽእል እዩ ማለት እዩ። ግን ኣነ ኣይሓፍርን እየ ዝብለና ዘሎ። እንተ ሓፊሩሲ ብዛዕባ ወንጌል እንታይ እያ ተሕፍሮ? እዚ ኣይነገረናን። ባዕልና ግን ካብቲ መጽሓፍ ቅዱስ፣ ካብቲ ሓድሽ ኪዳን መርሚርና ግን ገለ ነገራት ክንረክብ ንኽእል ኢና። እንታይ እዩ ከሕፍር ድኽእል? ይቕሬታ። ብፍላይ ድማ ኣብቲ ዘመን ብዝነበረ ነገር፣ ብዛዕባ ጳውሎስ ተሓሲብና ማለት እዩ። ወንጌል ከምቲ ኣብታ ናይ ዝሓለፈ ሰሙን ዝረኣናያ፣ ወንጌል ብዛዕባ ወዱ፣ ብዛዕባ ክርስቶስ እዩ፣ ምሽ? ሕጂ ናብ ሮም መጺኡ ወይ ድማ ነዞም ሰባት እዚኦም ክነግሮምሲ ብዛዕባ የሱስ እዩ ክነግሮም፣ ብዛዕባ ክርስቶስ እዩ ክነግሮም። ወንጌል ብዛዕባ ክርስቶስ እዩ። ክርስቶስ መን እዩ ተኢሎሞ ሰብ ሮሜ፣ ክርስቶስ ሓደ ኣይሁዳዊ ጸራቢ። ኣብ ሮም መጺኻስ ንዓለም ተመሓድር ከተማ፣ ኣብ ትሕቲ ኩሉ፣ ንኩሉ ግዝኣት ኣብ ትሕቴና ኣብ ቁጽጽርና ንዝገበርናስ ብዛዕባ ሓደ ኣይሁዳዊ፣ ብዛዕባ ሓደ ጸራቢ፣ ብዛዕባኡ ኢኻ ክትነግረና? ወይ ካብ ኣቴንስ ኣይኮነ፣ ካብ ምሁራት፣ ወይ ካብ ሃያላት፣ ወይ ካብ ገለ ኣይኮነስ ትነግረናሲ ብዛዕባ እቲ ጸራቢ እዩ። ከሕፍር ድኽእል እዩ ዝመስል። ናይ ዓለም እሽነት ዝብሎ እኮ ነዚ እዩ። ንኣና ግን፣ ሃሌሉያ፣ የሱስ ክርስቶስ ጎይታ እዩ። ሓይሊ ኣምላኽ ዝኾነ ጥበብ ኣምላኽ በዚ መንገዲ እዩ ተገሊጹ። ኣይኮነን ንሰብ ሮሜ ርሁቓት ኣለዉ። ኣብ እስራኤል ንባዕሉ እኮ ተባሂሉ እዩ። ጎይታና የሱስ ክርስቶስ ካብ ናዝሬት ምዃኑ፣ ካብ ናዝሬት ደኣ እንታይ ጽቡቕ ይወጽእ ተባሂሉ እኮ እዩ። ጽቡቕ ዝወጽእ ዘይመስል ከተማ ዝዓበየ ኢየሱስ ክርስቶስ ካብኡ እኮ እዩ ሓደ ጽቡቕ ወጺኡ። ገሊላ ካብ ዝበሃል ኣውራጃ፣ ገሊላ ማለት እኮ ከምዚ ኣብ ግደፍዎ እሞ ኣብ ኩሉ ዓለም ኣብታ እስራኤል ከማን እቶም ኢሊት ድበሃሉ ካብ ከተማ እስራኤል ከባቢ፣ ካብ ኣውራጃ ድማ ይሁዳ እዮም። እዚኦም ገፈፍቲ ዓሳ እዮም። ሕጂ ደቂ ባጽዕ፣ ደቂ ዓሰብ ዶ ኾንኩም? ኖ ኦፌንስ፣ ኦፌንስ ኣይትግበርዋ። ሕጂ ኣብ ኤርትራ በታ ዝርዳእና ማለት እየ፣ ናይቲ መንግስቲ ይኹን ብትምህርቲ ይኹን ብገለ ይኹን ክቆጻጸር እንድሕር ኮይኑ ካበይ እዩ ዝወጽእ? ግን ካብቲ ከተማ እዩ ሓቀይ። ካብቲ ከተማ እውን ኣስመራ ዩኒቨርሲቲ ኣሎ፣ ገለ ገለ ምሽ ኣብቲ ኣስመራ ገለ መለ ከባቢ ሲ ኤቭሪቲንግ ሲ ኣብኡ ኣሎ፣ እቲ ኤሊት ክወጸሉ ዝኽእል። ኣብ ከባቢ ቀይሕ ባሕሪ ጫፍ ጫፍ ዘለዉ ዓሳ ክገፉ ዝውዕሉ ሲ ንሳቶም ነቲ ከተማ ንገለን ሓሲብካስ ከምዚ ዘይግመቱ እዩ። ነዚ እዩ እዚኦም ጨዋታት ኣይኮኑን ክብሎ ከል ጨዋታት እድብ ዝበሉ ማለት ኣይኮነን። ጨዋታት ምንም ዘይፈልጡ ዶ ኣይኮኑን። ኩላቶም ድማ ዝመረጾም ኩሎም ደቀ መዛሙርቱስ ከምዚ ኣብዚ ዝእተው ትብሎም ዓይነት ኣይኮኑን። ሰብ ገሊላ እዮም። ካብቲ ዝተነዓቐ ኤርያ ዝመጹ እዮም። ሓደ ነይሩ ወዲ ከተማ፣ ወዲ ይሁዳ። ይሁዳ ካብ ኢየሩሳሌም፣ ካብ ይሁዳ እዩ ነይሩ። እሱ ድማ ቀንጠብጠብ ኢሉ ንጎይቱ የሕሊፉ ሂቡ ኣይነበረን፣ በቃ ከይዱ። እዚኦም ካብ ገሊላ፣ ካብ ኣውራጃ ገሊላ፣ ካብ ርሑቕ ቦታ ዝመጹ እዮም። ነዚኦም እዩ ጎይታና የሱስ ክርስቶስ ለዊጥዎም። ኤኒወይ፣ እንታይ ክብል ደልየ? ኣይኮነን ንሮም ከይድካ ክትነግሮም፣ ንእስራኤላውያን ከማን ዝተነዓቑ ዝመስሉ ሰባት፣ ጎይታ እውን ዝመጸሉ ቦታ ሰብ ዝጽበዮ ዓይነት ኣይነበረን። ስለዚ እቲ መልእኽቲ እንታይ ኢኻ ትብለና ዘለኻ ዓይነት ዘብል እዩ። ግን ካብኡ እዩ እቲ መድሓኒ መጺኡ፣ ኢየሱስ ጎይታ እዩ። ካብኡ ኸ እንታይ ኢኻ እንተበልካና፣ ስእራይ ብዛዕባ እዚ ኣይሁዳዊ ትብለና ዘለኻ ጸራብስ እንታይ ኮይኑ ኢልካዮም ድማ መይቱ። ኣበይ መይቱ? ኣብ መስቀል መይቱ። ንኽልቲኦም ፈተና እዩ። ንኣይሁድ ተኾነ ኣብ ዕንጨይቲ ዝመውት ርጉም እዩ። እንታይ ኢኻ ትብል? ንሮማውያን ተኾነ ድማ ኣብ መስቀል ዝስቀል ደኣ ናይ መወዳእታ ዓመፀኛ እዩ። ሪቤልየስ፣ በቃ ብኣማርኛ መቀጣጫ ይባላል። ንኡ ሪኡስ ኩሉ ሰብ መታን ኖ ኖ እዚኣስ ድሕሪ ሕጂ ኣይገብራን እየ ክብል መታን ኣብ ማእኸል ኣብ ኣደባባይ ተወሲዱ ሓዲግ ሰማይ ሓዲግ ምድሪ ጥራሕ ነብሱ ዝሰቕልዎ፣ በቃ ናይ መወዳእታ ዓመፅ ዝገበረ ሰብ በቃ መቀጣጫ፣ መቀጣጫ ልመድዋ ከለኹም በቃ መምሃሪ ዓይነት ክኸውን ገይሩ እዩ ዝቕጻዕ። ስለዚ ሮም ከምኡ እዩ ዝሓስብ። ስለዚ ንሓደ ሮማዊ ክትነግሮ ከለኻ በዚ ዓይነት መንገዲ መይቱ፣ ዋ፣ በዚ ዓይነት መንገዲ ዝመውት ዳ ሓደ ሪቤልየስ እዩ። ግን ናይ ኣምላኽ ጥበብ፣ ናይ ኣምላኽ ምድሓን ብኸምኡ ተገሊጹ። ኢየሱስ ጎይታ እዩ። ኢየሱስ ጎይታ እዩ። እዚ ከሕፍር ድኽእል እዩ፣ ግን ኣይሓፍርን እየ ክብል ከሎ ግን ምኽንያት ኣምፂኡልና። እንታይ እቲ ምኽንያት? ቁፅሪ 16 እቲ ምኽንያት ነጊሩና ኣሎ። ቅድሚኡ ግን ሓደ ሓሳብ ክነግረኩም። ወንጌል ብስራት እዩ፣ ጥዑም ዜና እዩ፣ ምንጋር እዩ። ትነግሮ ድማ ናይ መን እዩ እንድሕር ኢልካስ፣ ናይቲ ኣምላኽ፣ ናይ ንጉስ ነገስታት፣ ናይ ጎይታና ወንጌል ኣምላኽ ኢልዎ ኣሎ ምሽ? ናይ ወዱ ወንጌል እውን ኢልዎ ኣሎ። እቲ ወንጌል ናይ ኣምላኽ እዩ፣ እቲ ወንጌል ናይ ክርስቶስ ኢየሱስ እዩ። ክብሪ ንኣምላኽና ይኹን። ሓደ ታሪካዊ ነገር ክነግረኩም ሎሚ ንግሆ ንብሎም ነይረ። ወንጌል እትብል ቃል፣ ቃላ እውን ግሪክ እያ። ወንጌል ዝበሃል ትግርኛ ኣይኮነትን። ተለቂሕናያ ኢና፣ ናብ ትግርኛ የእቲናያ ኢና። ነዚዩ ዘይራባሕ፣ ሎሚ ንግሆ ብለኩም ነይረ ምሽ? ፓስተር ይስሐቅ ጽቡቅ ገይሩ ኣረዲኡና ሓደ ግዜ። መበቆሉ ትግርኛ ደይኮነ ቃል ከም ድላይካ ኣይትገላብጦን ኢኻ፣ ናብትን ናብትን ኣይትወስዶን ኢኻ። ምስ መጸ፣ ምስ ካልእ ተዘይለቂብካዮስ ኣይከይድን እዩ። ሕጂ ወንጌል እትብል ካብ ካልእ ዝመጸት ቃል ስለ ዝኾነት እዩ ናብ ካልእ ክንወስዳ ትንሽገር። ተዘይኮይኑ በልዐ ሎምሽ እታ ግሲ በልዐ ትግርኛ እያ። ናብ ድላይካ ክትልውጣ ትኽእል። ብዙሕ ተኾይኖም በሊኦም፣ በልዑ፣ ኣብልዐ፣ በሊዓ፣ ይበልዑ ኣለዉ፣ ገለ ኢልካ ናብ ኩሉ ትምንዝሮ ኢኻ። ካባኻ፣ ካብቲ ቋንቋ ስለ ዝወጽእ። ወንጌል ግን፣ ወንጌል ሰበኸስ እንታይ ክትብላ ኢኻ? ወነገለ፣ ተወነጋገሉ፣ ገለ ኣይከይድን እዩ። ወንጌል፣ ኢቫንጀሊዝም ከማንሲ ምዝርጋሕ ወንጌል ኢልና ካልእ ቃል ኢና ነምጽኣላ። ስለዚ እቲ መበቆሉስ ግሪክ እዩ ክብለኩም ደልየ። እቲ ነገሩ ኸ ምንታይ እዩ ነይሩ? ቅድሚ እቲ ጎይታና የሱስ ክርስቶስ መጺኡ እዚ መንፈሳዊ ወንጌል እንብሎ ቅድሚ ምምጽኡስ ታሪካዊ ነገሩ እንታይ እዩ እንተ ኢልና፣ ክልተ ግዜ እዩ ወንጌል ዝንገር ወይ ድማ ብስራት ዝንገር። ንጉስ ኣብ ቤቱ ወዲ እንድሕር ተወሊዱሉ መለከት ይንፋሕ፣ ኣብቲ ከተማ ይኽየድ። CNN የለን በቲ ግዜ እቲ፣ ሬድዮ የለን የሕዋተይ፣ ፌስቡክ፣ ትዊተር ገለ የለን። ስለዚ እንዳ ንጉስ ተተወሊዱ ሓደ ጥሩምባ ሂዙ መለከት ሂዙ ናብቲ ከተማ ይዘውር። ንንጉስና ንጉስ ክስቶ ክስቶ ወዲ ተወሊዱሉ እናተባህለ ይብሰር ማለት እዩ፣ ይንገር። እቲ ንጉስ ምውላዱ ድማ ናይ እንዳ ንጉስ ጥራይ ጉዳይ ኣይኮነን። እንዳ ንጉስ ተወለደሎ እሞ ንሕና እንታይ ኣይትብልን ኢኻ። ኣብቲ ትነብር ኣለኻ ተኾይንካ፣ ኣብቲ ግዝኣቱ ትነብር ኣለኻ እንተኾይንካ፣ እቲ ቆልዓ ምስ ኣበየ ንጉስካ እዩ። ስለዚ ንኣኻ እውን ድምልከተካ ጉዳይ እዩ። ስለዚ ንጉስ ክውለድ ከሎ ዝነግር ኣሎ ማለት እዩ። ካልኣይ ግዜ ድማ ዝንገር፣ ካልኣይ ግዜ ድማ እቲ ወንጌል ድብል ታሪካዊ ቃሉ ኣመጻጽኡ እዩ ዝነግረኩም ዘለኹ። እንታይ እዩ ተኢልኩም፣ ሕጂ ንኣብነት ሮም ናብ ካልእ ግዝኣታ ክተሰፋፍሕ ከላ፣ ክትከይድ ከላ፣ ግብጺ ድዩ፣ ኣሌክሳንድሪያ ድዩ፣ ወይ ኣይሁድ ድዩ ገለ በጺሑ፣ ነቲ ኣብኡ ዝነበረ ከተማ፣ ህዝቢ፣ ሓደ ሃገር ስዒሮም ናብቲ ናቶም ግዝኣት ምስ ኣእተውዎ፣ ይንገር ኣብ ሮም፣ ይንገር ኣብ ከተማታቶም፣ ጡጡጥ፣ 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 እቲ ሓያል መንግስትና መንግስቲ ሮም ኣብ ከምዝን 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 ሃገር ከይዳ፣ ጀነራል ክስቶን ክስቶን ንኸምዝን ንኸምዝን ሃገር፣ ንኸምዝን ንኸምዝን ከተማ ኣብ ትሕቲ ግዝኣታ የእትያ ኣላ። እምበኣር ወንጌል እዚ እዩ። እዚ ኢኻ ክትነግር ተጸዊዕኻ። ብዛዕባ እቲ ንጉስ ጡጡን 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 ኣብ ከተማ ዳዊት ክርስቶስ ኢየሱስ ተወሊዱ ኣሎ። ኢየሱስ ጎይታ እዩ። ብመንፈስ ቅድስና ብሓይሊ ካብ ምዉታን ብምትንሳእ ወዲ ኣምላኽ ምዃኑ ዝተጋህደ፣ ንኹሉ ድማ ኣብ ትሕቲ እግሩ ዘግዝአ ኢየሱስ ዝበሃል፣ ሃሌሉያ፣ ጅግና ኢየሱስ ጎይታ እዩ። ንሱ ስዒሩ ኣሎ፣ ንሞት ስዒሩ ኣሎ። ኢየሱስ ጎይታ እዩ። ስለዚ ነዚ ኢና ነበስር። ብስራት ምንጋር ድማ ንንጉስ፣ ናይ ንጉስ መልእኽቲ ሂዝካ ናብ ንጉስ እውን ምምጻእ ነቶም ፕሪቪሌጅድ ድኾኑ እዩ፣ ንስፔሻል ፒፕል እዩ። ነዚ እኮ እዩ ናብ ኣቢሰሎም፣ ኣቢሰሎም ምስ ሞተ ናብ ንጉስ ዳዊት ከይዱ ንምንጋርሲ በቃ ተሃዊኹ። ንኣባ ሞት ወዱ ንምንጋር ብዙሕ ኣይትተሃወኽ፣ ጽቡቕ ዜና ኣይኮነን ተበሎ ዮኣብ። ኖ፣ ኖ፣ ክኸይድ ኣለኒ፣ ግደፈኒ ኢሉ። ንምንታይ እዩ? ናብ ንጉስ ንምኻድ፣ ካብ ንጉሱን መልእኽቲ ምምጻእሲ ፕሪቪሌጅ እዩ። እምበኣር ተተረዲኡና እዚ እየ ዝብል ዘለኹ፣ ሃሌሉያ፣ ኣነ ደስ እናበለኒ እዩ። ናይ ንጉስ ብስራት ነገርቲ፣ ናይ ንጉስ መልእኽቲ ነገርቲ ኢና። ኢየሱስ ክርስቶስ ጎይታ እዩ። ስፔሻል ዝኾነ ፕሪቪሌጅ ኢና ረኺብና። ስለዚ ብወንጌል ኣይሕፈርን እዩ፣ ከማን ደመክሕ እዩ። ንጉስ እዚ ንገረለይ ተይሉካስ ከመይ ዘየሕጉስ፣ ከመይ ዘየሕጉስ። ንጉስ ኣቕሪቡ፣ ንጉስ ናቱ ገይሩስ እዚ ንዓይ ንገረለይ፣ ኬድካ ተዛረበለይ ኢሉስ እንድሕር መሪጹና ደሕፍር ኣይኮነን። ስለዚ ደጊምና ንበል እስኪ እምበኣር፣ ብወንጌል ኣይሓፍርን እየ። ኧረ ካብዚ ንላዕሊ ኣው ክንብል ንኽእል ኢና። ብወንጌል ኣይሓፍርን እየ። ብወንጌል ኣይሓፍርን እየ። ኢየሱስ ጎይታ እዩ። ወንጌል ኢሉና ዳሕራይ ድማ ሾ ቅድም ንኣይሁዳዊ ከምኡውን ንጽርኣዊ። ሕጂ በዚኣ እንዳዘርዘርናዮ ከለና ክንከይድ። ወንጌል ኢሉና ቅድም ንኣይሁዳዊ ከምኡውን ድማ ንጽርኣዊ። ሕጂ ቅድም ንኣይሁዳዊ ዳሕራይ ጽርያዊ፣ ጽርያዊ ማለት ግሪክ ማለት እዩ። መጽሓፍ ቅዱስ ግሪካዊ ተይሉና ነቶም ግሪካውያን ጥራይ ኣይኮነን፣ ንኩሉ ኣህዛብ ማለት እዩ። ኢንፋክት በቲ ዘመን እቲ ሮም ዝገዝኣትሉ ዘመን ዝነበረ ባህሊ ግሪክ እዩ ዝበሃል፣ እቲ መንግስቲ ድማ ሮም እዩ። ሮም እናገዘአት እንከላ እናመሓደረት፣ እቲ ቋንቋ ግን ግሪክ እዩ፣ ኣይለወጠቶን። ነዚዩ ሓድሽ ኪዳን ብግሪክ ተጻሒፉልና። ናይ ኩሉ ሰብ መራኸቢ ዝነበረ ከም ሕጂ እንግሊሽ ግሪክ እዩ ነይሩ። ዩኒቨርሳል ዝኾነ ላንጉጅ እዩ። ስለዚ እቶም ህዝቢ እውን ሄለናይዝድ ኮይኖም ወይ ድማ ግሪካውያን ኮይኖም እዩ። ሕጂ ቅድም ንኣይሁድ ዳሕራይ ንኣህዛብ ማለት እዩ። እዚ ማለት ድማ ምድሓን መጀመርያ ኣይሁድ እዮም ድሂኖም፣ ካልኣይ ድማ ግሪክ ወይ ድማ ኣህዛብ እዮም ድሂኖም ማለት ኣይኮነን። ኤፌሶን ምዕራፍ 2 ጽቡቅ ገይሩ ነጊሩና ኣሎ። ምድሓን መጀመርያ ኣብ ማእኸል ንዝነበረ ጽልኢ ኣፍሪስዎ፣ ንኽልቲኦም ድማ ብሓደ እዩ ኣተዓሪቕዎ። ስለዚ ንኹላትና ብሓደ እዩ። ጎይታና የሱስ ክርስቶስ መጺኡ ክመውት ከሎ ኣብ መስቀል እቲ ምድሓን ቅድም ንኣይሁድ ከድህን ዳሕራይ ንኣህዛብ ገለ ኣይኮነን። እታ መስዋዕቲ ሓንቲ እያ። ኢየሱስ ክርስቶስ ኣብ መስቀል ክመውት ከሎ ምድሓን ንዓለም ነዚዩ መድሃኒ ዓለም ንብሎ። ጎይታና የሱስ ክርስቶስ ገና ክጥመቅ ከሎ ክመጽእ ከሎ እዚ ተረዲእዎ። ዮሃንስ መጥምቅ እንታይ ኢልዎ? እዚ ናይ ዓለም ሓጢኣት ኩሉ ዘርሕቕ ገንሸል ኣምላኽ ኢልዎ። እዚ ንኣይሁድ ጥራይ ኣይመጸን። እዚ ንሓደ ንእንዳ ኣብርሃም ጥራይ ኣይመጸን። እዚ ንዓለም ኩሉ ይመጽኡ። ስለዚ እታ ምድሓን ብማዕረ ንኹላትና እዩ። ብምስማዕ ደረጃ እዩ ኣይሁድ ቀዳሞ። እቲ መጽሓፍ ቅዱስ እውን ዝጸሓፉልና ዝነገሩና እውን ኩሎም ኣይሁድ እዮም። እቲ ወንጌል ምንጋር ዝተጀመረ ግብረ ሐዋርያት ምዕራፍ 1 እውን ካብ ኢየሩሳሌም። ስለዚ እቲ ቅድም ኣይሁዳዊ ክብል ከሎስ ብምስማዕ ደረጃ እዩ፣ በዚ ደረጃ እዩ። ኢየሱስ ክርስቶስ ጎይታ እዩ። ዳሕራይ ድማ ንዝኣምን ዘበለ ኩሉ ኢልዎ። እቲ ኣክሰስ፣ እቲ መእተዊ፣ ሕጂ ናብዚ መንግስቲ እዚ ንምእታው፣ ሕጂ ናብዚ እምነት እዚ፣ ናብዚ ህይወት እዚ ንምእታው እቲ መእተዊ፣ እቲ ፓስወርድ እንታይ እዩ? እምነት ይበሃል። ኣህዛብ ኩን ኣይሁድ፣ ግሪኻዊ ኩን ገለ ብዘየገድስ፣ ጸሊም ኩን ጻዕዳ፣ ንዝኣምን ዘበለ ኩሉ እዩ እቲ ምድሓን። ኢየሱስ ክርስቶስ ጎይታ እዩ። ንማንም ኣድሎ የለን። ገጽ ሰብ ሪኡ እግዚኣብሔር እንታይ ኣይገብርን እዩ? ኣድሎ ኣይገብርን እዩ። ብማዕረ ንዝኣምን ዘበለ ኩሉ ጅ መእተዊ እዩ ንሱ እዩ። ኣብ ብሉይ ኪዳን ኣብ ቤት ኣብርሃም እንድህር ተወሊድካ ኣይሁዳዊ ኮንካ ኣለኻ። በቃ ብምውላድ እዩ ነይሩ። ኣብ ሓድሽ ኪዳን ግን ኣቦይን ኣደይን ክርስትያን እዮም ኢልካስ እስኻ ክርስትያን ኣይትኸውን ኢኻ። ንሕና እውን ደቅና ዝወለድናዮም ኣውቶማቲክ ክርስትያን ኣይኮኑን እዮም፣ ካባና ስለ ዝተወልዱ። ንሳቶም እውን ብግዚኦም ወንጌል ሰሚኦም ነቲ ወንጌል ተተቐቢሎሞ፣ ነቲ ወንጌል ምስ ተረድኦም፣ ብንስሓን ብእምነት ምስ ቀረቡ ጥራይ እዮም ንሳቶም እውን ድኣትዉ። ስለዚ ሕጂ እቲ መእተዊኡ ደም ኣይኮነን፣ መእተዊኡ ቤተሰብካ ኣይኮነን፣ መእተዊኡ ሃገር ኣይኮነን፣ መእተዊኡ እምነት እዩ። ኢየሱስ ክርስቶስ ጎይታ እዩ። ንዝኣምን ዘበለ ኩሉ ኢልዎ። ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እዩ። ሓይሊ ኣምላኽ ንምድሓን እዩ። ወንጌል ሓይሊ ኣምላኽ እዩ። ወንጌል ብዛዕባ ሓይሊ ኣምላኽ ኣይኮነን። ወንጌል ባዕሉ ሓይሊ ኣምላኽ እዩ። ወንጌል ሓይሊ ኣምላኽ እዩ። ሰብ ክድህን ናይ መወዳእታ ናይ እግዚኣብሔር ሓይሊ ዘድልየ ሰብ ክድህን መታን እዩ። እቲ ምድሃን ኣብዩ ናይ እግዚኣብሔር ሓይሊ ተገሊጹ። መጽሓፍ ቅዱስ ሓይሊ ክብለና ከሎ ኣብ ክልተ ቦታታት እዩ ዝነግረና። ኣብ ብሉይ ኪዳን ካብ ግብፂ ንደቂ እስራኤል ከውፅኦም ከሎ ብዓበይቲ ቅልጽማት ብዝርግሕቲ ኢድ ብሓይሊ ካብኡ ከም ዘውፅኦም ይነግር። ኣብ ሓድሽ ኪዳን ድማ ምድሃንና ብሓይሊ ኣምላኽ ከም ተፈጸመ እዩ ዝነግረና። ትንሳኤ ብሓይሊ መንፈስ ቅዱስ ከም ተፈጸመ እዩ ዝነግረና። ዝሓለፈ ግዜ ኢለኩም ኣለኹ። ክርስቶስ ካብ ሙታን ክትንስእ ከሎ ክርስቶስ ንኡ ጥራይ ተንስአ። ክርስቶስ ንኹላትና እዩ ተንሲኡ። እቲ ሓይሊ ድማ ኣብኡ ተገሊጹ። ዘርሰናይ ምስ ሰዓረ ኩሉ ኤርትራዊ ድሕጎስ ንምንታይ እዩ? ሄይ፣ ዘርሰናይ ስኢሩ ቀዳማይ ወፂኡ ኢሉስ ኩሉ ሰብ ሆ ይብል። ንምንታይ? ዘርሰናይ ናይ ኤርትራ ማልያ ስለ ዝገበረ ንኣና እውን ይውከለና እዩ ኢልና ስለ ዝሓስብ ምስኡ ኣሶሽየት ንገብር ገዛእ ርእስና። ክርስቶስ ድማ ካብ ሙታን ክትንስእ ከሎ ብሓይሊ መንፈስ ቅዱስ ሰብ ኮይኑ ናብዛ ምድሪ እዚኣ ዝመጸ ንኹላትና ወኪሉና እዩ ተንሲኡ። ኢየሱስ ክርስቶስ ጎይታ እዩ። ብመስቀል ክመውት ከሎ ወኪሉና እዩ፣ ክትንስእ ከሎ ድማ ወኪሉና እዩ። ስለዚ እቲ ሓይሊ ኣብኡ ተገሊጹ። ናይ መወዳእታ ናይ ኣምላኽ ሓይሊ ኣብ ወንጌል እዩ ዘሎ። ኢየሱስ ጎይታ እዩ። እዚ ድማ ክብሪ ንኣምላኽና ይኹን። እቲ ናይ መወዳእታ ናይ እግዚኣብሔር ሓይሊ ዝተገልጸሉ ወንጌል ኣው ብምባልና ብቓላት ኣሰራርዓና ብገለ ኣይኮነን። ባዕሉ እቲ ወንጌል፣ ባዕሉ እቲ ቃል ሓይሊ ኣለዎ። ንሰብ ናይ ምልዋጥ ሓይሊ ኣለዎ። ካብ ሞት ናብ ህይወት ናይ ምስጋር ሓይሊ ኣለዎ። ካብ ጸልማት ናብ ብርሃን ናይ ምምጻእ ሓይሊ ኣለዎ። ሓይሊ ኢልና ክንሓስብ ከለና ብዙ ግዜ ክርስትያናት ናይ መንፈስ ቅዱስ በረኸት ክንረክብ ከለና፣ ክንምላእ መንፈስ ቅዱስ፣ ሓራ ክንወፅእ፣ ክንፍወስ፣ ገለ ገለ፣ እዚ ኩሉ ጽቡቕ ነገር እዩ። ነዚ ይቃወም ኣይኮንኩን ዘለኹ። ግን እቲ ናይ መወዳእታ ሓይሊ እሱ ኣይኮነን። ናይ እግዚኣብሔር ሓይሊ፣ ናይ ኣምላኽ ሓይሊ፣ ናይ መወዳእታ ሓይሊ ተገልጸ ግን ንሰብ ካብ ናይ ዘለዓለማዊ ጥፍኣት ናብ ህይወት ከምጽኦ ከሎ እሱ እዩ እቲ ሓይሊ። ሕጂ ብሚራክል ደረጃ እንተኾይኑስ ምናልባት ዮሃንስ ሸውዓተ ነገራት፣ ሸውዓተ ሚራክል መሪጹ እዩ ነጊሩና ምሽ? እታ ናይ መወዳእታ ዝነገረና ብዛዕባ ናይ ኣልኣዛር ምትንሳእ እዩ። ሕጂ ናይ ኣልኣዛር ምትንሳእ ብዘገርም ተኣምር እዩ፣ ዘገርም ነገር እዩ። 4 መዓልቲ ዝጨነወ ሬሳ ጎይታ መጺኡ ና ኢልዎ። ሬሳ ድማ መሰስ ኢሉ ሰሚዑስ ተንሲኡ መጺኡ። ተኣምር እዩ፣ ሓይሊ እግዚኣብሔር እዩ እዚ ምሽ? ግን ትፈልጡ ዲኹም? እስኻን ኣነን፣ ኣነን ንስኽን ዝደሓናሉ ወንጌል ግን ካብዚ ዝበለጸ ሓይሊ እዩ። ኣልኣዛር ከም እንደገና መይቱ እዩ፣ ብህይወት የለን። ሕጂ ኣነን ንስኻትኩምን ግን ወንጌል ዝገበረና ሃንሳእ በዚ ምትንሳእ እዚ ምስ ተንሳእና ደጊም ሞት ኣይሰረናን እዩ። ደጊም ናብዚ ናይ ትንሳኤ ህይወት ኢና ንኣቱ። ኢየሱስ ክርስቶስ ጎይታ እዩ። ስለዚ ኣብ ምድሪ ኣሎ ካብ ትብልዎ ዘበለ ኩሉ ተኣምራት፣ ብሉጽ ተኣምራት፣ ሓይሊ ኣምላኽ ዝተገልጸሉ ኣብ ወንጌል እዩ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ሰይጣን ኩሉ ካልእ ነገራት እንተገበርካ ግዲ የብሉን። ወንጌል ክትሰብኽ ከለኻ እዚኣ እያ እታ ሽግሩ። ሃዋርያት ንምንታይ ተኣምራት ትገብሩ ኣለኹም ተባሂሎም ኣይተኣስሩ፣ ኣይተቃወምዎምን። ንኢየሱስ ክርስቶስ እውን ንምንታይ ተኣምራት ትገብር ኣለኻ ተባሂሉ ዝተቃወሞ ሰብ የለን። የግዳስ ከማን ኖ ኖ ስለቲ ግብርኻ ኣይኮነን ኢሎም። ንሃዋርያት እውን ዝኣሰርዎም ሓንቲ እያ እታ ምኽንያት። ሙሉእ መዓልቲ ፈውሲ ገለ እናበልና እንተወዓልና ንምድራዊ ጽቡቕ ይጠቅም እኮ እዩ። ግን ካብዛ ምድሪ እዚኣ ኣይትሓልፍን እያ። ተተባረኽና፣ ተተፈወስና፣ ሓራ እንተወፃእና፣ ብመንፈስ ቅዱስ እንተተመላእና፣ ቀጥቀጥ ኣቢሉ እንተውደቐና፣ ገለ ኩሉ ኣብዚኣ እያ። እታ ወንጌል ክንሰለና ግና ዘለዓለማዊ ለውጢ እያ ተምጽእ። ኢየሱስ ክርስቶስ ጎይታ እዩ። በዚ ስም እዚ ከይትሰብኩ ደጊም እያ እታ እምበር፣ በዚ ስም እዚ ተኣምራት ኣይትግበሩ ኣይኮነት። በዚ ስም እዚ ከይትሰብኩ፣ ተሰቢኩም ድኸውን ነገር ኣሎ። ንኣይን ንመላእኽቱን ዝተዳለወ፣ ንሰይጣንን ዝተዳለወ ናብኡ ኩሉ ሰብ ሒዙ ናይ ምኻድ እንድዩ ድልየቱ ሰይጣን። ስለዚ ነዚኣ ኢኻ ተፍርሰሉ ዘለኻ። እዚ ሓይሊ እዚኡ የሕዋተይ ተዋሂቡና። ዱናሚስ፣ እዚ ናይ ኣምላኽ ሓይሊ ወንጌል ድበሃል ሲ ኣባና ኣብ ኣቕሓ ምድሪ ተቐሚጡ። ስለዚ ሕጂ ወንጌል ከድና ክንነግር ከለና ንሰብ ካብ ናይ ዘለዓለም ጥፍኣቱ ናብ ህይወት ደምጾ፣ እታ ናይ ኣምላኽ፣ ናይ ኣልቲመት ናይ ኣምላኽ ሓይሊ ዝተገልጸሉ ነገር ኣባይን ኣባኻን ተቐሚጡ። ኢየሱስ ክርስቶስ ጎይታ እዩ። ወንጌል በዚ ይኹን በቲ ክትነግሮ ከለኻ ናይ ምልዋጥ ነገር ሓይሊ ዘለዎ ኢየሱስ ጎይታ እዩ። ኣብ ፔሩ ድበሃል ሓንቲ ከተማ፣ ሓንቲ ሃገር ሚስዮናውያን ከይዶም። ሕጂ እዞም ሚስዮናውያን እዛ ካምፓስ ክሩሴድ ኣብ ዝገበርዋ ሙቪ ኣላ ምሽ፣ ብጣዕሚ ኣብ ዓለም ብዙሕ ለውጢ ዘምፀ፣ እዛ ናይ ሉቃስ ወንጌል ታሪክ ደላ ናይ ጎይታና የሱስ ክርስቶስ ሙቪ ማለት እዩ። ናብ ኣማርኛ፣ ናብ ትግርኛ፣ ናብ ኩሉ ቋንቋታት ተተርጊማ ኣላ። እዛ ሙቪ እዚኣ ብስክሪን ገይሮም ከርእዩ እዮም እዞም ሚስዮናውያን ዝኸዱ ዘለዉ ናብ ሓደ ገጠር ቦታ። ስለዚ ንኡ ዝኸውን ጀነሬተር፣ ፕሮጀክተራት፣ ገለ ኩሉ ሂዞም እዮም ዝኸዱ። እናኸዱ እንከለዉ ሰረቕቲ ኣብ መንገዲ ጨውዮሞ። ዳህራይ ንኹሉ ዘለዎም ጀነሬተር፣ እቲ ዘሪኡሉ ፕሮጀክተርስ፣ ገለ ገለ ኩሉ ሰሪቖም ሂዞምሎም ከይዶም። ምንም ዝገብርዎ ስለ ዘይነበሩ እቶም ዝሰረቑ ከፊቶም ክርእዩ ጀሚሮም። ብቋንቋኦም ዝተለወጠ ናይ ጎይታና የሱስ ክርስቶስ ሙቪ። ብዘይ ሰባኺ፣ ብዘይ ገለ ክርእይዎ፣ ክርእይዎ፣ ክርእይዎስ መብዛሕትኦም ናብ ጎይታ መፅዩ። ካብኦም ሓደ ናብዞም ሚስዮናውያን መፅዩ "በጃኹም ይቕረ ግበሩልና" ኢሉ። እናራእናያስ፣ እናራእናያስ ኣነ ተለዊጠ፣ ኣነ ተተንኪፈ፣ እስኪ ዝበለፀ መንገዲ ብዛዕባ የሱስ እዚ ኣርእዩኒ እዩ። እዚ ወንጌል እዚ እዩ ኣብ ኢድና ዘሎ። ኢየሱስ ክርስቶስ ጎይታ እዩ። ናይ ኣምላኽ ሃይሊ፣ ኣልቲሜት ዝኾነ ናይ እግዚኣብሔር ፓወር ዝተገልጸሉ ኢየሱስ ክርስቶስ ጎይታ እዩ። ወንጌል፣ ብወንጌል ኣይሓፍርን እየ። ንምንታይ? ንዝኣምን ዘበለ ኩሉ ሃይሊ ኣምላኽ ንምድሓን ስለ ዝኾነ። ከመይ ገይሩ እዩ እቲ ሃይሊ ኣምላኽ ንምድሓን እንተበልና ድማ ቁፅሪ 17 ይነግረና እዩ። እዚኣ ብሓፂሩ ሪና ክንውድእ። ቁፅሪ 17 ከምዚ ይብል፣ "ከምቲ ጽሑፍ ጻድቅ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ።" ከምቲ ጽሑፍ ጻድቅ ግና ብእምነት ይነብር ዝብል፣ እዚኣ ካብ ዕንባቆም ምዕራፍ 2 ቁጥሪ 4 ይወሲድዋ። ጻድቅ ብእምነት እዩ ዝነብር። ኣንቶይ ከም ዝበልናዮ ኣብ ቁጥሪ 2 ወንጌል ቀደም ብናት ገይሩ እግዚኣብሔር ዘተስፎ እዩ፣ ብቅዱሳት ጽሑፋት ተጻሕፈ ኢሉና ኣሎ ምሽ? ሕጂ የምጻና ኣሎ። እምበኣር ኣብ ብሉይ ኪዳን እውን ጽድቂ ዝረኽቡ ዝነበሩ ብእምነት እዩ ኢሉስ ንናይ ዕንባቆም ኣምጺኡልና። ምዕራፍ 4 እውን ይነግረና እዩ። "ኣብርሃም ኣመነ ጽድቂ ኮይኑ ድማ ተቆጽረሉ።" ስለዚ ኣብ ብሉይ ኪዳን ዝነበሩ ሰባት እውን ብእምነት እዮም ጽድቂ ዝረኸቡ። ብወንጌል ኣይሓፍርን እየ። ንምንታይ? ሓይሊ ኣምላኽ ንምድሃን ስለ ዝኾነ። እዚ ወንጌል ከመይ ገይሩ ሓይሊ ኣምላኽ ድኸውን? ጽድቂ ስለ ዘፍልጠካ፣ ንጽድቂ ክትረክብ ስለ ዝገብረካ። ጽድቂ ዝብል ነገር ኣዝዩ ገፊሕ እዩ። በዚ ጥቕልል ክነብላ፣ ኣብ ሮሜ ጥራይ ጽድቂ በዚ ሰለስተ ነገራት ክንሪኦ ንኽእል። ሮሜ እዚ እዩ ዝነግረና ብዛዕባ ጽድቂ። እግዚኣብሔር ጻድቕ እዩ። እጂ ኣብዚ እቲ ጽድቂ ኣምላኽ ይብለና ምሽ? እግዚኣብሔር ጻድቕ እዩ። እዚ ይነግረና። እግዚኣብሔር ጻድቕ ድማ ጥራይ ደይኮነስ ንጽድቂ ድማ ይጠልብ፣ ዲማንድ ይገብር። ነዚዩ ክብሪ ኣምላኽ ኩሎም ወዲቖም ክብሪ ኣምላኽ ስኢኖም ዝበሃል። ጽድቂ ክጠልብ ከሎስ ማንም ብቁዕ የለን። ጽድቂ ኣብ ቅድሚኡስ ድቐውም የለን። እግዚኣብሔር ጻድቕ እዩ፣ ሓዙኒ። ጽድቂ ድማ ይጠልብ። ዳሕራይ ግን the good news ድማ ጠሊቡ ማንም ዘየማልኦ ጥራይ ደይኮነስ ሰፕላይ ድማ ባዕሉ ይህብ ድማ ፕሮቫይድ ድማ ይገብር። ጽድቂ ይህብ ባዕሉ። ስለዚ እታ ጉድ ኒውስ፣ እቲ ጽቡቕ ዜና ንሱ እዩ። እዚ ጻድቕ ኣምላኽ እዚ ኣብ ቅድሚኡ ክትቀርብ ኣይትኽእልን ኢኻ። ነቲ ንሱ ዝጠልቦ ነገር ክተማልእ ኣይትኽእልን ኢኻ፣ ግን ባዕሉ ድማ ይህበካ። ኢየሱስ ክርስቶስ ጎይታ እዩ። ከምኡ እኮ እዩ ገይሩልና። ኢየሱስ ጎይታ እዩ። ጽድቂ ዝብል ቃል ክነጽንኦ ገፊሕ እዩ። ብብዙሕ ዓይነት መንገዲ ክንሪኦ ንኽእል ኢና። ጽድቂ right standing with God፣ ኣብ ቅድሚ ኣምላኽ ትክክለኛ ኣቃውማ ዝሃደ እዩ። ካልእ ድማ ግን ብዙሕ ግዜ ዘይንመሃሮ ዘይንብሎ ዓይነት ግን ብኡ ሎም መዓልቲ ክንርኢ እሞ ብኡ ጌርና ክንዛዝም ባህ ይብለኒ። ጽድቂ ከም ክዳን ድማ መጽሓፍ ቅዱስ ይነግረና እዩ። ንኽደኖ ነገር እዩ ጽድቂ፣ ንለብሶ ነገር እዩ። ራእይ 19 ቁጽሪ 8 ክነንብብ። ብዛዕባ መርዓት፣ ብዛዕባ መርዓ ናይቲ ገንሸል ክዛረብ ከሎ ነታ መርዓት ድወሃባ ክነግረና ከሎ ራእይ ምዕራፍ 19 ቁጽሪ 8 ብን ዝበለ ጻዕዳ ሻሽን ጽሩይ ክዳንን ክትክደን ከኣ ተዋህባ። እቲ ሻሽ እቲ ድማ ጽድቅቶም ቅዱሳን እዩ። ብን ዝበለ ጻዕዳ ሻሽ፣ እዚ ክዳን እዚ ድማ ባዕላ ኣይኮነትን እርን ጌራቶ ረኺባቶ ኣይኮነን ዝብለና ዘሎ፣ ክትክደን ተዋህባ፣ ዝተዋህባ እዩ፣ ከዲንዋ ማለት እዩ። ሰብ ካብ ዘፍጥረት ምዕራፍ 3 ጀሚሩ ወዲቑ፣ ካብ ብሓጢኣት ምኽንያት ምስ ወደቐ እሩቕ ኮይኑ ኣብ ቅድሚ ኣምላኽሲ ዘሕፍር ነገር ተረኺብዎ። ስለዚ ሓፍረቱ ዝሽፍነሉ ነገር ኣይነበሮን ካብ ዘፍጥረት ምዕራፍ 3 ጀሚሩ። ስለዚ ኩሉ ሰብ እንታይ ኮይኑ ኣሎ ማለት እዩ? እሩቕ ኮይኑ ኣሎ። ኩሉ ሰብሲ ኣብ ቅድሚ ኣምላኽሲ ዝበቅዕ ክዳን፣ ኣብ ቅድሚ እግዚኣብሔር ደው ዘብል ነገርሲ የብሉን። ሕጂ ነዚ ገሊኡ ይርድኦ፣ ኩሉ ሰብ እዩ ከምኡ ኮይኑ፣ ገሊኡ ድማ ይርድኦን፣ ኩሉ ዓለም ማለት እዩ። ሕጂ እቲ ዝርድኦ እንታይ ይኸውን መስለኩም? ገለ ከም ዝጎደሎ፣ ክሽፈን ከም ዘለዎ ስለ ዝርዳእ፣ ከምቲ ኣዳም ቆጽሊ ዝገበረ፣ ሕጂ እውን ገለ ነገር መሸፈኒ ይገብር፣ ማለት ናይ ገዛእ ርእሱ ጽድቂ ከቐውም ይፍትን። ብሃይማኖት ብገለ ገይሩ ከቐውም ይፍትን፣ ክለብስ ይጽዕር ማለት እዩ። እዚ ኩሉ ግን ንኣምላኽ፣ ኣምላኽ ጻድቕ ኢለኩም፣ ጽድቂ ድማ ዲማንድ ይገብር ኢለኩም፣ ግን ዲማንድ ንዝገብሮ ንዝጠልቦሲ ምሉእን ብቁዕን ኣይኮነን። ክሽፈን ይኽእል፣ ናይ ገዛእ ርእሱ ደው ከብል ይኽእል፣ ከም ቆጽሊ እዩ፣ እኹል ኣይኮነን። ነዚ እዩ ኢሳይያስ 64 ቁጽሪ 6 ጽድቅናስ ከም ምንታይ ኢልዎ? ከም ጽዩቕ ጨርቂ፣ ሓቀይ? እንደ መርገም ጨርቅ ነው ይለዋል ብኣማርኛ ድማ። ጽዩቕ ጨርቂ ጽድቅና እዩ። ጽድቅና ከም ጽዩቕ ጨርቂ እንድሕር ኮይኑስ ሓጢኣትና እሞ ራእይዎ። ስለዚ ኣብ ቅድሚ ኣምላኽሲ ደው ክንብለሉ ኣይንኽእልን ኢና። ናይ ገዛእ ርእስና ሃይማኖት ገለገለ ደው ኣቢልና፣ ለባቢስና፣ ሸፋፊንና መጺናስ ምንም ንኣምላኽሲ ብቁዕ ነገር ኣይኮነን። ኣምላኽ ባዕሉ ግን ኣድሒኑልና። ኢየሱስ ክርስቶስ ጎይታ እዩ። እሩቕ ምዃንና ተተረዲኡና፣ ሽዑ እዩ ወንጌል ብስራት ጥዑም ዜና ዝኾነልና። ወንጌል ከምዚ ብሓዳር ገልጠምጠም ንዝበለስ ጽቡቕ ዜና ሓዳርካ ከስተኻኽሎ እዩ ገለ ኣይኮነን። እሱን ይገብሮ እኳ እንተኾነ ወንጌል ግን እሱ ኣይኮነን። ብመሰረቱ መጀመርያ ወንጌል ሽጋራን መስተን ገለን ወይ ካልእ ኣዲክሽን ምስ ኣሸገሮስ ክስተኻኸል መታን መስተኻኸሊ ኣይኮነን ወንጌል። ገለ ግዜ ምሽ ከምኡ ይብሉና፣ ኣታ እዚ ክርስቶስ በጃኻ ምሳኻትኩም ይሕሾ፣ ምሳኻትኩም ይሕሾ እኮ ብናቶም ኣረዳድኣ ገለ ባህሪዩሲ ከመሓይሽ። ኖ ኖ፣ ወንጌል ባህሪ ኣይኮነን ደመሓይሽ። ወንጌል ኣብ ቅድሚ ኣምላኽ ጽዩቕ ንዝነበረ፣ ኣብ ቅድሚ ኣምላኽ ደው ክብል ዘይክእል ዝነበረ ሰብ፣ ሃሌሉያ፣ ብጽድቂ ናቱ ኸዲኑ ምስ ገዛእ ርእሱ ኣተዓሪቑ ብቁዕ ገይሩ ደው ዘብል እዩ። ኢየሱስ ክርስቶስ ጎይታ እዩ። ኧረ ኢየሱስ ጎይታ እዩ። እታ ናይ መወዳእታ ቁጽሪ 17 ከምዚኣ ትብል፣ ብኣ ክንዛዝም። ከምቲ ጽሑፍ ጻድቅ ግና ብእምነት ይነብር ዝብል ኢሉ፣ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ። ሕጂ እቲ ጽድቂ ኣምላኽ፣ ሕጂ እምነት እትብል ኣብዛ ክልተ ጥቕስስ ኣርባዕተ ግዜ ገለ ዝኸውን ጠቒስዋ ኣሎ። እምነት፣ እምነት፣ እምነት ኣውራ ነገር እዩ። ኣብዚ ነገር እምነት መእተዊ እዩ፣ ፓስወርዱ ንሱ እዩ። እምነት ጽድቂ ትረኽበሉ እውን እዩ። ሕጂ ብወንጌል ኣይሓፍርን እየ። ንምንታይ? ንምድሓን ድኸውን ሓይሊ ኣምላኽ ብኡ እዩ ዝግለጽ። እንታይ እቲ ሓይሊ ተይልካ ድማ ናይ እግዚኣብሔር ጽድቂ ዘግሕደልካ እምነት እያ። ብኡ እዩ ዝገሃድ ኢሉና። ብወንጌል እዩ ዝገሃድ። ኣብዚ ድማ ክጠቕሶ ከሎስ ካብ እምነት ናብ እምነት ዝብል ቃል ኣላ። ሕጂ እዛ ካብ እምነት ናብ እምነት ትብል ርኢናያ ክንውድእ ኢና። ብመሰረቱ እምነት፣ መጽሓፍ ቅዱስ እምነት ክብል ከሎ ኩሉ ጥቕሳት ክበኩም እኽእል እየ፣ ግዜ ከይንወስድ ጥራይ። እምነት ንክርስትና እምነትና ኩሉ እምነት ይብሎ እዩ። እምነት ተባሂሉ ይፍለጥ እዩ ኣብ መጽሓፍ ቅዱስ። ፌዝፉልነስ፣ እሙንነት ባዕሉ እውን ድማ እምነት ይብሎ እዩ። ኣብዚ ክፍሊ እዚ ግን ዝብሎ ዘሎ ግን ኣብ ኣምላኽ ምውካል፣ ንኣምላኽ ምእማን፣ ኣብ ኣምላኽ ምውዳቕ፣ ንኹሉ ነገርካ ንኣምላኽ ምውካል ኣብዚ እዩ። እዚ ንኣምላኽ ምውካል ድማ ኩለንተናና ዝትንክፍ ነገር እዩ። እንታይ እዩ እዚ? ብዛዕባ እዚ ኣብዚ ክፍሊ እዚ ዘሎ እምነት ማለት እዩ። እምነት ካብዚ ጅምር ጎይታ የሱስ ክርስቶስ ዝገበረልካ ነገር ካብ ምፍላጥ፣ ካብ ምስማዕ። ብዛዕባ ወዱ እዩ ወንጌል ኢልና ምሽ? ብዛዕባ ወዱ ትሰምዕ። ካብ ድንግል ማርያም ተወሊዱ፣ ኣብ መስቀል ውዒሉ፣ ድሕሪ ሰለስተ መዓልቲ ድማ መይቱ ኣይተረፈን፣ ተንሲኡ። ብዛዕባ እዚ ወዱ፣ ብዛዕባ እዚ እዩ ትሰምዕ፣ ትኣምን፣ ትርዳእ። ግን ምርዳእ ጥራይ እኮ እኹል ኣይኮነን። ብዙሕ ምፍላጥ ጥራይ እኩል ኣይኮነን። እምነት፣ ሓደ ሰብ እዛ ንብላ ዘለና እምነት ስለ ዝፈለጠ ኣይኣቱን እዩ። ስለ ዝፈለጠ እዛ እምነት ኣላቶ ኣይበሃልን። ንምንታይ ተኢልኩምኒ ንኣብነት ኩላትና ኣብዚ ዘለና ክብል እኽእል እየ፣ ብዛዕባ ኢቮሉሽን ተማሂርና ኢና። ቀደም ባዮሎጂ ገለ ክምህሩና ከለዉ ሰብ ከምዚ ካብ ስፒስስ እዩ መፂኡ ገለ ገለ ተባሂልናስ ተነጊሩና ኣሎ፣ ፈሊጥናዮ ኣለና። ኣሚንናዮ ዲና ግን? ግን ፈሊጥናዮ ኢና፣ ኣንደርስታንድ ጌርናዮ ኢና። ስለዚ ምፍላጥ ጥራይ ኣይኮነን፣ ናብ ልብኻ ክወርድ ኣለዎ። ናትካ ክትገብሮ ኣለካ፣ ተሓቅስ ናትካ ሓቂ ኣለካ። እዚ ምስ ፈለጥካ እግዚኣብሔር ጻድቕ እዩ፣ ኣሃ እዚ ኩሉ ገይሩለየ፣ ኣነ ድማ ሓጢኣተኛ እየ፣ ኣነ ኸ ካባይ ከ እንታይ ይጽበ እሱ እጂ? ህይወተይ ክህቦ፣ ክንሳህ፣ ናብኡ ክመጽእ። ስለዚ ናብ ልብኻ ድወርድ ድትንክፈካ ነገር እዩ እምነት። ደሓርከ ፍቓድካ እውን ደእቱ ነገር እዩ። ንኡ ጎይታ ጌርካስ ናብ ዝኸዶ ዘበለ ኩሉ ክኸይድ እየ፣ ክስእቦ እየ ኢልካ ህይወትካ ትህቦ ነገር እዩ እምነት። ስለዚ እምነት ንፈልጦ፣ ናብ ልብና ድኣቱ፣ ንህይወትና ኩለንተናና ዝቕይር፣ ኢቭን ፍቓድና ዘበለ ኩሉ ንህቦ ነገር እዩ እምነት። እዛ እምነት እዚኣ ብዛዕባ እዩ ዝዛረብ ዘሎ። ካብ እምነት ናብ እምነት ክብል ከሎ ዝበሃል ኩሉን ገገለ ሓቅታት ኣለዎ ከቕርበልኩም እሞ፣ እታ ናይ መወዳእታ ግን ብኣሪና ክንዛዝም። ካብ እምነት ናብ እምነት ክበሃል ከሎ ገለ እንታይ ይብሉ? ካብ ብሉይ ኪዳን ናብ ሓድሽ ኪዳን፣ ካብ እምነት ናብ እምነት፣ ካብ ብሉይ ኪዳን እምነት ናብ ሓድሽ ኪዳን እምነት፣ ካብ እቲ ሰባኻይ እምነት እሱ ኣሚኑ እንድዩ ይነግረካ፣ እቲ ዝሰምዕ ድማ ናብኡ፣ ካብ ሓደ ናብ ሓደ፣ ካብቲ ዝተሓተ እምነት ናብ ዝለዓለ ብእምነት፣ ካብ እምነት ናብ እምነት እናወሰካ ዲፐር ዝኾነ ፌዝ፣ ዲፐር ሌቭል ናብ ዝኾነ ነገር ድማ ምእታው። እዚ ኩሉ ክኸውን ይኽእል እዩ። ግን ኣብዚኣ ዘላ ሓንቲ ነገር ክንጭብጥ እሞ ክንዛዝም። ክርስትና ብእምነት ተጀሚሩ ብእምነት ዝዛዘም ህይወት እዩ። ኢየሱስ ጎይታ እዩ። ሓድሽ ትርጉም ሕጂ እውን ከንብበልኩም። እንታይ ይብል መስለኩም? እቲ ካብ ኣምላኽ ዝርከብ ጽድቂ ማለት እቲ ካብ መጀመርታ ክሳብ መወዳእታ ብእምነት ዝርከብ ጽድቂ ይብሎ። ሪኹም? እታ ካብ እምነት ናብ እምነት ኣብዚ ከመይ ከም ተጻሕፈት፣ እቲ ኢልዎ ካብ ኣምላኽ ዝርከብ ጽድቂ ማለት እቲ ካብ መጀመርታ ክሳብ መወዳእታ ብእምነት ዝርከብ ጽድቂ። ጽድቂ ኣምላኽ ካብ መጀመርታ ክሳብ መወዳእታ ብእምነት እዩ ዝርከብ። ክትኣቱ ከለኻ ብእምነት፣ ዳሕራይ ድማ ብግብርኻ ኣይትቕየርኒ። You will never get to the point ብግብርኻ ሕጂ ኖ ኖ በቃ ሕጅስ ብናተይ እምነት ኣይተድልየንና እትብለሉ ነጥቢ ናይ ህይወት ኣይትበጽሕን ኢኻ። ጽድቂ ኣምላኽ ትርከብ ብእምነት እያ። እምነትን ግብርን ብኽልቲኡ እንተዝኸውን ጉድ ኒውስ ኣይምኾነን ነይሩ ወንጌል። ምኽንያቱ ዝኣክል ጽድቂ ከም ተጠራቐምካን ከም ዘይጠራቐምካን ሲ ብምንታይ ትፈልጦ? ነገር ግን ጽድቂ ኣምላኽ ብእምነት ካብ መጀመርያ ክሳዕ መወዳእታ ስለ ዝኾነት፣ ሕጂ ዳሕራይ መብዛሕትኡ ሰብ ከምኡ ዶ ኣይኮነን ድመስሎ? ካብቲ ዝመጻናሉ ባክግራውንድ እውን ከምዚ ኣብ ቅድሚ ኣምላኽ ምስ ቀረብናስ ዳሕራይ ኣብ መወዳእታ እግዚኣብሔር ከምዚ ገይሩ ዝፈርድ እኮ እዩ ብዙሕ ሰብ ዝመስሎ። እቲ ጽቡቅ ግብርኻ በዚ፣ እቲ ሕማቅ ግብርኻ ድማ በዚ ተራእዩስ፣ እዚ እንድሕር መዚኑ ንኣቶ ትበሃል፣ እዚ ድማ እንድሕር ኣቢሉ ንኣዳኣኺት ትበሃል። ኖ ኖ፣ ካብ ዝጅመር ክሳዕ ዝውዳእ ጽድቂ ኣምላኽ ብእምነት እያ ትርከብ። ኢየሱስ ክርስቶስ ጎይታ እዩ። ስለዚ ጉድ ኒውስ ኣብዚኣ ከለኻ እውን ክትዓርፍ ክትሕጎስ እግዚኣብሔር ይመስገን ትኽእል ኢኻ። ካብ ትጅመር ክሳዕ ትውዳእ ብእምነት እያ። ተኣሚንካስ ኣብ መወዳእታ ከምዚ መዚኑ ገለ ኣየብለካን። ጥራይ እስኻ ብእምነት ጽናዕ። እሳ እያ ተድልየካ። ኢየሱስ ክርስቶስ ጎይታ እዩ። ስለዚ ብወንጌል ኣይሓፍርን እየ። ንምንታይ ብወንጌል ኣይሓፍርን እየ? ንዝኣምን ዘበለ ኩሉ ሓይሊ ኣምላኽ ስለ ዝኾነ። ከመይ ገይሩ ሓይሊ ኣምላኽ ዝኸውን? ጽድቂ ዝርከበሉ መንገዲ፣ ጽድቂ ዝገሃደሉ፣ ናይ ኣምላኽ ጽድቂ ዝርከበሉ መንገዲ ስለ ዝኾነ። ከመይ ገይረ ክሓፍር? ካልእ ደሕፍር ክንደይ ነገራት እንከሎ፣ ሰብ ክንደይ ነገር ተሰኪሙ ኸይድ ደይሓፈረስ፣ ብዛዕባ ወንጌል እንታይ ዘሕፍር ኣለና? ስለዚ ብወንጌል ኣይንሓፍርን ኢና። ኢየሱስ ጎይታ እዩ። ብወንጌል ኣይንሓፍርን ኢና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኩላትና ተንሲና ንኣምላኽ ኣመስጊንና ክንውድእ። ጎይታ ይባርኩም። ሃሌሉያ። ሃሌሉያ። ስምህ ይባረክ። ሃሌሉያ። ተመስገን ጎይታ። ጨርሰው ዘርዝረው በየተራ ቃላት ባላ ጀምረ ሁለንተናዬ ናንተን ያመስግን፣ ስራን ያወድስ። ቃላት ባጣ የቱን ጀምሬ እንደምጨርስ፣ ሁለንተናዬ ናንተን ያመስግን፣ ስራን ያወድስ። መልካም ነው እያሉ ዘመሩልህ ወንድሞቼ። መልካም ነው ልበል እኔ ተስማምቼ። መልካም ነው እያሉ ዘመሩልህ ወዳጆቼ። መልካም ነው ልበል እኔም ተስማምቼ። ለኔ መልካም በማድረግ የታወቀ መልካም በማሰብ የታወቀ፣ ለኔ መልካም በማድረግ የታወቀው፣ መልካም በማድረግ የታወቀው እሱም እግዚአብሔር ነው፣ እግዚአብሔር ነው፣ እሱ ጌታዬ ነው፣ ጌታዬ ነው፣ እሱ አባቴ ነው፣ አባቴ ነው፣ እሱ ጌታዬ ነው፣ ጌታዬ ነው። ሃሌሉያ። ነምልኮ እስኪ ነዚ ጎይታ እዚ። እግዚኣብሔር ይባረክ። ኣእዳውና ዘርጊሕና ነዚ ጎይታ እዚ እስኪ ንባርኮ፣ ነመስግኖ። እግዚኣብሔር፣ ሃሌሉያ፣ ሃሌሉያ። ከማንም ጋር አላወዳድር፣ ከማንም ጋር እኩል አላረግህ፣ ከማንም ጋር አላወዳድር፣ ከማንም ጋር እኩል አላረግህ። ለጌታዎቹ ጌታ ነህ፣ ለነገሥታቱ ንጉሥ ነህ፣ ለኃያላኑ ኃያል ነህ። እግዚአብሔር ልዩ ነህ። ከዘላለም ዘላለም በፊት ብቻህን የነበርከው፣ ከዘላለም ዘላለም በኋላ ብቻህን የምትኖረው፣ ፍጥረት ቢያመልክ ባያመልክ፣ ቢሰግድ ባይሰግድልህ፣ ከክብርህ ቅንጣት አይቀንስም። እንኳንስ ሊያጎልብህ፣ ከክብርህ ቅንጣት አይቀንስም። እንኳንስ ሊያጎልብህ፣ ከክብርህ ቅንጣት አይቀንስም። እንኳንስ ሊያጎልብህ፣ ከክብርህ ቅንጣት አይቀንስም። እንኳንስ ሊያጎልብህ። የከበረ ከሁሉ የተሻለ፣ የከበረ ከሁሉ የተሻለ፣ ሰውነቴን ላንተ አቀርባለሁ፣ ሰውነቴን ላንተ አቀርባለሁ። አቀርባለሁ፣ እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ። የከበረ ከሁሉ የተሻለ፣ የከበረ ከሁሉ የተሻለ ሰውነቴ ላንተ አቀርባለሁ፣ ሰውነቴ ላንተ አቀርባለሁ። እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ። ሰውነቴን ላንተ አቀርባለሁ፣ ሰውነቴን ላንተ አቀርባለሁ። እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ። የከበረ፣ የከበረ ከሁሉ የተሻለ፣ የከበረ ከሁሉ የተሻለ ሰውነቴ ላንተ አቀርባለሁ። ሃሌሉያ። ሰውነቴ ላንተ አቀርባለሁ። እኔነቴ ላንተ አቀርባለሁ። እኔነቴ ላንተ አቀርባለሁ። ሰውነቴ ላንተ አቀርባለሁ። ሰውነቴ ላንተ አቀርባለሁ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ይባረኽ። መወዳእታ እስኪ እግዚኣብሔር ይመስገን ብገዛእ ርእስና ቃላት። ሃሌሉያ። ኣብ ቅድሚ እግዚኣብሔር እስኪ ነፍስና ዳብሰስና እግዚኣብሔር ይባረኽ። ሃሌሉያ። ፍቕርና ተዝገበረልና ዘበለ ኩሉ ድማ፣ ሃሌሉያ፣ ምስጋናና ኣኽብሮትና ኩሉ እስኪ ንሃቦ ኢየሱስ ጎይታ። ሃሌሉያ። ጽድቁ ዝሃበና፣ ሓጢኣትና ወሲዱ ናይ ጽድቁ፣ ሃሌሉያ፣ ክዳን ዝኸደነና ጎይታ፣ ኣብ መስቀል ምሳና ምልዋጥ ዝገበረ፣ ሓጢኣትና ወሲዱ ጽድቁ ዝሃበ ጎይታ ነኽብሮ እስኪ። እግዚኣብሔር ይባረኽ። ተመስገን ጎይታ፣ ተባረክ ጎይታ። ሃሌሉያ። እግዚኣብሔር ኣምላኽናን ኣቦና፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ዝገበርካልና ኩሉ ክብሪ ንህበካ ኣሎና። ጎይታ፣ ስለ ዝረኸብናዮ ምድሓን፣ ስለ ዝረኸብናዮ ጽድቂ፣ ምስ ገዛእ ርእስና፣ ምስ ገዛእ ርእስኻ ስለ ዝዓረቕካና ብወድኻ ብጎይታ ብክርስቶስ ኢየሱስ ስም፣ ኣብ መስቀል ስለ ዝፈሰሰልና ደም፣ ስሌና እግዚኣብሔር ኣቦ በኢየሱስ ክርስቶስ ስም ስለ ዝተገብረ ኩሉ መስዋዕቲ ነኽብረካ፣ ነመስግነካ ኣሎና። ጎይታ፣ ናይ ወንጌል ዕዳ ከም ዘሎና፣ ንወንጌል ድልዋት ኮይንና፣ ከይሓፈርና ድማ ክንነብር ብስም ኢየሱስ ክርስቶስ ንነፍሲ ወከፍና ደግፈና። ሎሚ ልቢ ነፍሲ ወከፍና እግዚኣብሔር ኣቦ ብወንጌል በዚ መንፈስ እግዚኣብሔር ዝተተሓዘ እግዚኣብሔር ክኸውን በኢየሱስ ክርስቶስ ስም ንጽሊ ኣሎና። ድግፍ ክትረድኣና፣ የእጋርና ክፈጥና፣ ኣፍና ክኽፈት ጎይታ፣ ንወንጌል ክንነግር በኢየሱስ ክርስቶስ ስም ብመንፈስካ ንስኻ ክትድግፈና እጽሊ ኣለኹ። ጎይታ፣ ስለ ኩሉ በኢየሱስ ክርስቶስ ስም ደጊምና ክብርን ምስጋናን ንህበካ ኣሎና። ስለዚ መዓልቲ እዚ ተመስገን። እግዚኣብሔር ኣምላኽ ይባረኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም። ናትኩም ዝኾነ ዘበለ ኩሉ በኢየሱስ ክርስቶስ ስም ብኣምላኽ ዝተሓለወን ዝተባረኸን ይኹን። ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ደገ ጸላእትኹም ውረሱ። ብርሃንኩም መመሊሱ ይድመቅ። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። ብናይ እግዚኣብሔር ሰላም ብሰላም ኪዱ።